ሰላም ሰላም ክቡራት ተኸታታትና ከመይ ውዒልኩም ሰላም ክትኮኑ ተስፋ ገብር ኣጋጣሚ ሰዓት 8 ገለ ንገብር ኣለኹ ኢለ ብናይ ጀርመኒ ወይ ብናይ በርሊን ሰዓት 9 ገለን ኢለ ፅሒፍያ ፀኒሐ ኣጋጣሚ ኣብዚ ሞ ያ ስለዚ ሓደ ሰዓት ኣቐዲመ ካብቲ መደብና ዝጅምር ዘለኹ ኩሎም ቋብዳሕን መፃእኩ እናበልኩ ሸር ግበርሎም ብፍላይ ኣብቲ ጉሩብ ዘለና ኣብ ናይ ጉሩብ ናይ ተምሃር ወይ ከዓ እቶም ኮሚኒቲ ናይ ፊደል ፋይናንስ ዘለና ፕሊስ ኣብ ናይ ዋትስኣፕ ጉሩብ ሸር ግበርሎም ሞ ቅልጥፍ ኢሎም ከኣቱ እትዮም ካልእ ከዓ ፕሊስ ናብ ፌስቡክ ዲ ናብ ዝተፈላለየ ሸር ክትገብርሎም ትኽእሉ ኢኹም ናብ ኣሕዋት ማለት እዩ ስለዚ ብዙሕ ዝዘራርብ ወይ ዝወሃብ ሓሳባት ክህልወና እዩ ገለ ካብቲ ሜይንሊ ግን ከምዚ ኣብ ስክሪን ትሪእዎ ዘለኹም ዋላ በዓል ተስላ ክኸውን እዩ ማለት እዩ ምክንያቱ ተስላ ዳርጋ 46 ሚኢታዊት ካብ ዝነበረ ተወሲኺ ኣብዚ ዓመት ጥራይ ክንሪኦ ከለና 2025 ማለት ይር ቱ ዴት 2025 ከባቢ 33 ሚኢታዊት ክትጎድር ኢና ኣለና ኤንቪዲያ 17 ሚኢታዊት ክትጎድር ከላ እዚአን ከዓ ክልቲአን ካብተን ፍሉጣት ወይ ከዓ ብሪቴል ብፍላይ ከም ዝኸመና ዋፈርቲ ብጣዕሚ ዝነጥፉለን ወይ ከዓ ዘዋፍለን ትካላት ምስ ምዃነን ማለት እዩ ምስ ዝተተሓዘ ከም በዓል ኣማዞን ክወርድ ዘይትፅበዮ ክጎድል ከሎ ከምኡ ክብል ከለኹ ግን በዓል ፌስቡክ ኣብዚ ሊሊ ንሪኦ እንተለና ናይ ሄልት ኬር ናይ ጥዕና ኩሉ ፖዚቲቭ ኣሎ ኣብዚ ናይ ኮሚኒኬሽን ሰርቪስ ወይ ከም ናይ በዓል ቪዛ ማስተርካርድ ዝኣመሰሉ ፖዚቲቭ ኮታስ ብዙሕ ነገራት ፖዚቲቭ ከዓ ኣለና ስለዚ እቲ ኣጋጣሚ ኮይኑ ግን ዝጎድል ዘሎ ዕዳጋ ኮይኑ ይስማዓና ኢን ሪያሊቲ የስ ይጎድል ኣሎ እንዲ ከምዚ በዓል ተስላ በዓል ኤንቪዲያ ብፍላይ ብዙሕ ነዋፍረሉ እንተዘይኮይኑ ግን ዝውስኽ ብዙሕ ከም ዘሎ ከዓ ከም ዘሎ ፈሊጥና ኣብ ግምት ከነእትዎ ኣለና ማለት እዩ ሓፈሻዊ ግን ስለምንታይ እዩ ዝጎድል ዘሎ ኩሉ ክንዘራርበሉ ኢና ድምፂ ግን ይስማዕ ኣሎ ዲ ምልክት ግበርሉ እሞ ፕሊዝ ክጥፍ ኢልና ናብቲ ሒዘልኩም መፅእ ዘለኹ መደብ ከእትወኩም ትዊንስ ዌልካም ታንኪ ድምፂ ይስማዓኩም ኣሎ ዲ ፕሊዝ ሼር ከዓ ግበርሎም ከለኹ ዲቴል ሓበሬታ ከይሓልፎ ማለት እዩ እቲ ብቅድሚት ዝበዝሕ ሓበሬታ ስለ ዝሓልፍ ኩሉ ኣገዳሲ ክሳብ ዝኾነ ሸር ግበሎ ይስማዕ ኣሎ ኦኬ ፅቡቅ ወዳን ቋብዳሕን መፃኩም ኩልኩም ኦኬ ፅቡቅ ኣብ ኩልኩም ናይ ቮት ዝግበር ሰይደልኩም ኣለኹ ተስላ 200 ትበፅሕ ዶ መስለኩም ኣብዚ ዓመት ወራስ ኣይትበፅሕን እያ ዝብል ሕቶ ፅሒፈልኩም ኣለኹ ፕሊዝ ኣብ ኩሎም ግዜ ክትገብሩ ትኽእሉ ኢኹም ተዘይኮይኑ ግን ታንኪዩ ክቡራት ኣሕዋት እንኳ ደሕና መፃኩም ኩልኩም ኩሉ ይስምዕ ኣሎ ኦኬ ፐርፌክት ያ ራይት ሶ ብምንታይ ክጅምረልኩም በዚ ትሪእዎ ዘለኹም ዕዳጋ ክጎድል ንሪኦ ኣለና ብፍላይ ከም በዓል ተስላ ዝኣመሰላ ትካላት ክንርኢ ከለና ማለት እዩ ሓፈሻዊ ግን ንሰን ጥራይ ዘይኮና ወላ ክሪፕቶ ክንሪኦ ከለና ከዓ ብጣዕሚ ካብቲ ሕማቕ ኣጋጢምዎ ዘሎ ወፍሪ ማለት እዩ ሓፈሻ ክንሪኦ ከለና እዚ ውልቃዊ ትካላት ዘይኮና ንርኢ ግን እንታይ ኢና ንርኢ ዘለና ከም በዓል ኪው ዝኣመሰለ ወይ ናስዳክ ወይ ኢቲኤፍ ኤስኤምፒ 500 ክንሪኦ ከለና ማዕረ ከምኡ ዝጎደለ ኣይኮነን ንኣብነት ካብ ኦል ታይም ሃይ ዝበፅሕ ወይ ዝለዓለ ብዝነበረሉ ግዜ ከባቢ 10% ጎዲሉ ውዒሉ ሕጂ ግን ከባቢ 9% ጥራይ ጎዲሉ ዘሎ ሪፍሬሽ ገበርኩም ምናልባት ያ ሎምስ ዳርጋ 0.71% ወሲኹ ንሪኦ ኣለና ማለት እዩ ስለዚ ከምቲ ሜድያ ዝበሃለሉ ይኮን ሜድያ ሓፈሻ ወላ 10% ተጎዲሉ ክራሽ ኣጋጢሙ ከምዚ ጋጢሙ እዩ ዝበሃል ኣብዚ ውሽጢ ዓደ ዓመት ስቲል 10% ኣብሳይድ እዩ ዘሎ ወይ ከዓ ወሲኹ እዩ ዘሎ ዝጎደለ ኣይኮነን ስለዚ ሜድያ ብሓፈሻ ካብ ምንታይ ኣታዊ ዝረኽቡ ካብዚ ረበሻታት ሜድያ ማለት እዩ ሜድያ በዓል ሲኤምቢሲ ድዩ ኮታስ ንሕና ከናቶም ኢና ንደግም ዝበዝሕ ግዜ ከም በዓል ብሉምበርግ ድዩ ያሁ ፋይናንስ ድዩ ክንሪኦ ከለና ኩሉ ግዜ ብናትካ ክትሓስብካ ኣዝዩ ኣገዳሲ ማለት እዩ ስለዚ እንታይ ኢና ንገብር ዙምኣውት ኢና ንገብር ዝበዝሕ ግዜ ኣብዚ ሓለፈ 5 እንታይ ገይሩ ኣብዚ ሓለፈ ኩሉ ግዜ ትኽእሉ ኖ ኣብዚ 13% ጎዲሉ ነይሩ መዓስ እዩ ዝረአይዎ 2024 ጁላይ ማለት እዩ ወርሒ 7 ስለዚ እዚ ናይ 10% ስለ ዝጎደለ ብዙሕ ዘፍርሕ ማለት ኣይኮነን ኦፍኮርስ ክንጥንቀቕ ግባኣናይ ክንስስዕ የብልናን ኣብ ዕዳጋ ግን ክልተ ካብቶም ደቂ ሰባት ዘኽስርዎም እንታይ እዮም ኣብ ክሪፕቶ ይኹን ስቶክ ማርኬት ይኹን ሪል ስቴት ኩሉ ማለት እዩ ፍርሕን ስስዕን እዮም ማለት እዩ ፊር ኤንድ ግሪድ እዮም ስለዚ እሱ ኣገዳሲ እዩ ክሪፕቶ ከም ትሪእዎ ዘለኹም ኦፍኮርስ ኣይተዓመኑ ኣሎ ብፍላይ ቢትኮይን ካብ 109 በፂሓ ዝነበረት ኣብዚ ግዜ እዚ ናብ 87 ጎዲና ንሪኦ ኣለና ኦፍኮርስ ናይ ሎንግ ተርም ምስ ንሪኦ ኣብ ሓደ ዓመት ሙሉእ 32% ይጎዲ ወሲኹ ዘሎ ወላ ንሱ ማለት እዩ ዝተሃሰያ ክህልወን ከም በዓል ኢተሮም ከባቢ 45 ሚኢታዊት ጎዲዘን ዘለዋ ከም ናይ ተስላ ማለት እዩ ሓፈሻዊ ብኩሉ ክንሪኦ ከለና ግን ከም በዓል ኤክስኣርፒ ድዩ ከም ካልእ ትካላት ወይ ክሪፕቶ ተርኢነን ዝወሰኻ ከዓ ብዙሓት ኣሎ ኣይጎደልን ማለት ኣይኮነን ጎዲሉ ግን
ኣብ ዓመት ሙሉእ ብጣዕሚ ወሲኹ ስለ ዝነበረ ካብ መጠን ላዕሊ ከም ክትብሎ ኣይትኽእልኒ ኢኻ ማለት እዩ ስለዚ እንታይ ግን ማለት ኩሉ ግዜ ይውስኽ ነይሩ ኣብ ዝሓለፈ 2-3 ዓመታት 25% ኣቨሬጅ በዓል ተስላ 100% ወሲኹ ዝነበረ ሕጂ ናብ 30% ገሎ ጎዲሉ በዓል ቢትኮይን 100% ዝነበረ ከምኡ ጎዲሉ ኩሉ ወፍርታት በዓል ኢንቪድያ ልዕሊ 200-300 ዝውስኽ ዝነበረ ኣብዚ ግዜ እዚ ኣይውስኽን ኣሎ ወይ ከዓ ከባቢ 17% ክጎድል ርኢና ኣለና ኦኬ እቲ ዝኸፍአ ንስቶክ ማርኬት ዝተፈለጠ እንታይ እዩ ከምዚ ዋር ወይ ኩናት ኣይደልን ኦኬ ኩናት ብዝተፈላለየ መገድታት ክኾኑ ይኽእል ናይ ሃገራት ሓደ ኦፍኮርስ ከምቲ ምቅትታል ገለገለ ኣሎ እቲ ካልኣይ ግን ኣብዚ ዕዳጋ ኣብ ፋይናንስ ማለት እዩ ሓንቲ ሃገር ምስ ሓንቲ ሃገር ትገብሮ ናይ ዕዳጋ ነገራት ብጣዕሚ ፅልዋ ክገብረሉ ይኽእል እዩ ንሱ ከዓ ከም ናይ ዶናልድ ትራምፕ ምምፅኡ እንታይ ይብል ኣሎ ወል ታሪፍ ወይ ግብሪ ካብ ቻይና ዝመፅእ ንብረት 20% ክነኽፍሎ ኢና ካብ ካናዳ ዝመፅእ 25 ወይ ክፋል ናይ ኣሜሪካ ኾኒ ከምኡ ዝብል ዘረባታት ወይ ከዓ ኣብ ግብሪ ዝውዕል ነገራት ናይ ትሬድ ዋር ኢልና ንፅውዖ ዘለና ናይ ታሪፍ ማለት እዩ ብሰንኪ ፍርሕናቱ ብዙሕ ነገራት ክህሰይ ብዝብል ናይ ዩኤስ ስቶክ ማርኬት ስፔሲፊክሊ ብፍላይ ማለት እዩ ከም ዝጎደለ የርእየና ኣሎ ብዚ ማለት እዩ ስለዚ እቲ ሜይንሊ ብኩሉ ፀሊዎ ዘሎ እዚ ታሪፍ እዩ ኦኬ እዚ ናይ ትሬድ ዋር ንብሎ ዘለና ከም ኣብ ልዕሊኡ ግን ካልእ ናይ ግድን ክህሉ ኢሎም ዝመፀና ዜና ነይሩ ንኣብነት ናይ ክንደይ ስራሓት ከም ዝተኸፈተ ወይ ክንደይ ሰራሕተኛታት ከም ዝተቆፀሩ ይውሕዱ ድዮም ዘለዉ ስራሕ ዝሰኣኑ ይበዝሑ ድዮም ዘለዉ እዚ ከዓ ነቲ ኢኮኖሚ ወይ ቁጠባ ናይ ሓንቲ ሃገር ከመይ ከም ዝኸይድ ከም ዘሎ ኣብ ግምት ካብ ዘእትዩ ማለት እዩ ስለዚ ባይ ዘ ወይ ብዙሕ ሓበሬታታት ዘለና በዓል ኣፕሎቪን በዓል ሮቢን ሁድ በዓል ኮይን ቤዝ ኣብ S&P 500 ካኣትዋ ናይ ኣትዋን ዝብል ሓበሬታ ዋላ ክመፃና እዩ ስለዚ ብዙሕ ሓሳባት ሼር ክገብረልኩም ኣብኡ ከለኹ ብዚ ማለት እዩ ስለዚ ላይክ በሉ ፕሊስ ኣብኡ ከለኹም ኦኬ ስለዚ ናይ US payroll growth total 151k ወይ ከዓ 151 ሽሕ ከም ዝወሰኸ ግን ካብ ትፅቢት ንታሕቲ ከም ዝኾነ ዘርእየና ዘሎ ማለት እዩ ስለዚ ብ151 ወላድ ኣይወስኽ እምበር ኦፍ ኮርስ ካብቲ ሪቫይዝ ዝገበረሉ ወይ ከዓ ተዋሂቦ ዝነበረ ቅድሚ ሕጂ 125 ሽሕ ዝበዝሐ እዩ ካብቲ 170 ሽሕ ትፅቢት ተገይሩሉ ዝነበረ ግን ዝወሓደ እዩ እዚ ግን ኩሉ ግዜ ሪቫይዝ ስለ ዝገብሮ 100 ጌርና ክንወስዶ ኣይንኽእልን ኢና ኦኬ ናይ ፌደራል ሪዘርቭ ወይ ከዓ ናይ ፌደራል ምስ ፌደራል ጥራይ ዝሰርሑ ዘለዉ ናይ ገቨርንመንት ማለት እዩ 10,000 ዝኣክል ስራሓት ጎዲሉ ማለት እዩ ብ10,000 ዝኣክል ከም ዝጎደለ ናይ ሓፈሻዊ ናይቲ መንግስቲ ስራሓት ግን ብ11,000 ከም ዝወስኽ የርእየና ስለዚ እቲ ቁጠባ ደሓኒ ሕማቕ ኣይኮነን ከም ዝድለ ጥራይ ዕብየት ከም ዘየርኢ ዘሎ ገምጋም ዝዋሃበና ዘሎ ማለት እዩ ኦፍኮርስ ናይ ደሞዛት ገለገለ ኣሎ ካብ ትፅቢት ንታሕቲ ወላዳ ኣይኹን እምበር እስቲል በቃ እቲ ናይ ኢኮኖሚ ፀብፃብ ዝመፀና ዘሎ ሓንቲ ፅብቕቲ ሓንቲ ሕማቕ ሓንቲ ፅብቕቲ ሓንቲ ሕማቕ ዝዓይነት እዩ ብኡ ጥራይ ተፀሊና ክንከይድ ከም ዘይንኽእል ዘርእየና ዘሎ ማለት እዩ ስለዚ ብዓይኒ መልክዕ unemployment rate ወይ ከዓ average ስራሕ ዝሰኣኑ ሰባት ክንደይ ከም ዝኾኑ ክንሪኦ ከለና ካብ 1950 ጀሚርና ክንሪኦ ተኸልና ማለት ክበዝሕ ከሎ ሪሴሽን ከም ዘጋጥም ገለ ዘርእየና ዘሎ ኣብ ዝሓለፈ ዓመታት ምስ ንሪኦ ኣብ ዝሪኦ ኣለዎም እዚ ምልክት እዚ ናይ ሪሴሽን ዘጋጠመሉ እዩ ወይ ከዓ ማርኬት ክራሽ ኣብ ዘጋጠመሉ ግዜ ማለት እዩ 2000 ዓመተ ምህረት ነርና 2008 ብጣዕሚ ክራሽ ዘጋጠመሉ ክሳብ 50 ሚእታዊት ኣብ ግዜ ኮሮና ከዓ ኦፍኮርስ ብዙሓት ስራሕ ዝሰኣኑ ሰባት ግን ኣብ ሓፂር ግዜ ከም ዝተመለሰ እዩ ዘርእየና ዘሎ እዚ ንምንታይ ኣምፂልኩም ዘለኹ ከምዝታት ከጋጥም ከሎ አንኢምፕሎይመንት ሬት ወይ ከዓ ብዙሕ ስራሕ ክስእኑ ከሎ ወይ ቁጠባ ናይ ሓንቲ ሃገር ክዝሕትል ከሎ ወይ ሪሴሽን ኢልና ንፅውዖ ከጋጥም ከሎ እዩ ማርኬት ክራሽ ዘጋጥሞ ዝበዝሕ ግዜ ማለት እዩ ኦኬ ዝበዝሕ ግዜ ማርኬት ክራሽ ዘጋጥሞ ማርኬት ክራሽ ከዓ ልዕሊ 20 ሚእታዊ 30 ሚእታዊት ክብል ከለኹ ማለት እዩ እንታይ እዩ ከምዚ ዓይነት ዝመፅ እዚ ናይ ታሪፍ ዶ ናይ ገለ ዝብል ዘሎ ግን ከባቢ 10 ሚእታዊት ወይ ከዓ ናይ ኮሬክሽን ቴሪቶሪ ኣትዩ ንብሎ እዩ ኦፍ ኮርስ ክንሪኤና ፅንሕ ኢልና ሓፈሻዊ ግን እዚ ዝኾን ዘሎ ስለዚ ሪሴሽን ክመፅእ ከሎ ሕማቕ እዩ ሪሴሽን ክመፅእ ድዩ እቲ ዝወሃበና ዘሎ ሓበሬታ ዳርጋ ካብ 20 ክሳብ 40 ሚእታዊት ናብ ሪሴሽን ዝኸይድ ዘሎ ገፁ እዩ ዝመስል ግን ቀልጢፎም ክመልስዎ ከዓ ብዝኽእሉ እዮም ምክንያቱ እቲ ኢንፍሌሽን ደሓን እዩ ዘሎ ጥራይ ፍርሒ እዩ ዘሎ ምስ ናይ ታሪፍ ክውስኽ እዩ ዝብል ግምጋም እዩ ዘሎ እምበር እቲ ታሪፍ ግን ከቋርፆ ድዩ ኣይቋርፆን ሚእቲ ካብ ሚእቲ ጌርና ክንፈልጦ ኣይንኽእል ኢና ስለዚ እዚ ናይ ሪሴሽን ዝብለኩም ዘለኹም በኣር እዚ ካብ ኮነ ዘፍርሓና ካብ ቀደም ከሪአኩም ሪኦ ኣብዚ ኩሉ እዚ ሪሴሽን ዘጋጠመሉ ማርኬት ናይ ግድን ክራሽ ዘጋጥሞ ኣብዚ ሓለፈ 4 ዓመታት ኣብዚ ከሪአኩም ዝሓለፈ 4 ዓመት 2022 ጀሚሩ ሪሴሽን ከጋጥሞ እዩ ዝብል ዜና ሓበሬታ ካብ ነመሓላለፍ እዩ ክሳብ ሕጂ ዝኾነ ሪሴሽን ኣይጋጥሞን በዓል ሮቢን ሁድ ከባቢ 200% ወሲኽና ኣለዋ S&P 500 ልዕሊ 20 ሚእታዊት ወሲኹ ዓመታዊ ማለት ልዕሊ 40 ሚእታዊት ሪሴሽን ከጋጥም ኢልካ ገንዘብካ ትሒዝካ ኣብዚ ኩሉ ሓሊፍካ ኣሎ ማለት እዩ ስለዚ እንታይ ካ ትገብር average እናገበርካ ክትከይድ ከለኻ stay in the market ኣብ ማርኬት ክትከውን ኣለካ ኩሉ ተውፅኦ የብልካን ምክንያቱ ታይም ኤግዛክትሊ ክፍልጦ ዝኽእል ሰብ የለን ምክንያቱ ዶናልድ ትራምፕ እንታይ ክገብር ስለዘይንፈልጦ ሓፈሻዊ ገምጋም ወይ ከዓ ብስፔኩሌሽን ጥራይ ዝግበር ኣብዚ ግዜ እዚ ማለት እዩ
ስለዚ ዕዳጋ ይጎድላሎ ይርዳእኒ ጽቡቕ ኣይስማዓካን እዩ ገንዘብካ ክጎድል ከሎ ግን ብፖዚቲቭ ወይ ካብ ኣዎንታዊ ሳይድ ወይ ብኣዎንታዊ ገጹ ክንሪኦ ከለና ግን ሪሰርች ከጋጥም ዲ ወል እንተ ጎዲሉ ካ ድሓን ኣትሊስት ተሰሪሕ ዘምጽኦ ዘለኹ ገንዘብ እናዋፈር ኩሉ ዶላር ኮስት ኣቨሬጅ ክገብሮ ክእል ኣብዚ ግዜ እዚ ግን ከይሰሳዕኩ ውሕድ ዓይነት ከዋፍር እንዳበልና ተኸይድና ጽቡቕ ውፅኢት ከምጽእ ዝብል እምነት ኣለኒ ማለት እዩ ሶ ሪሰርችን ከጋጥመና ዲ ሕጂ ወል እቲ አንኢምፕሎይመንት ሬት እንተሪኢኹም ቁፅርለኩም ኣብዚ ኣብይ ከባቢ 3 ገለገለ ዝነበረ ደይቡ ናብ 4.1% እዩ ዘሎ ኣብዚ ግዜ እዚ 4 ገምጋም ዝተዋሃወስ 4.1 እዚ ማለት ከዓ ካብ 100 ሰባት 4.1 ሰባት ስራሕ ይደልዩ ግን ስራሕ ይስእኑ ኣለዎ ማለት እዩ 4.1% ወይ ሚእታዊት ስለዚ ብታሪክ ክንሪኦ ከለና ድሓን ግን ድሓን እንዳመሰለ ከለ ሃንደበት ዘጋጥሞ ከም ዝሪኢኹም ምክንያቱ ኣብ ስቶክ ማርኬት ይኹን ኣብ ክሪፕቶ ዝኾነ ነገራት ከጋጥም ይኽእል ካብ መራሕቲ ድዮም ሞት ከጋጥሞም ካብ ሃገራት ለን ክበኣሳ ኮታስ ኣብ ዝተፈላለየ ነገራት ከጋጥሙ ይኽእል ምክንያቱ እዚ ኩሉ ሪሰርችን ዘጋጠመ ብዝተፈላለየ ምክንያት እዩ ብሓንቲ ምክንያት ኣይኮነትን ንኣብነት ኣነ ዝዝክሮ ማለት እዩ 2000 ዓመተ ምህረት ኣብ ስሪእዎ ታሃልይኹም ኣሎ ናይ 1970 ገለ ወላይ ዝክሮ እንዴ ናይ ኦይል ናይ ገለ ፀገማት ዘጋጥሞ ኣብ ዝቅርብ እዋን ምስ ንሪኦ ካብዚ ጀሚሮ ማለት እዩ ኣብዚ 2000 ዓመተ ምህረት እዚ ናይ ዳትኮም ባብል ንብሎ ናይ ቴክኖሎጂ ባብል መፅኡ ተባሂሉ ቴክኖሎጂ ዘይመፀ ከሎ በዓል ኣማዞን በዓል ማይክሮ ስትራቴጂ ክራሽ ኣጋጢሙሉ ዝነበረ እዋን ማለት እዩ ግን ዕድላት ከዓ ሽዑ ፈጢሩ እዩ ብዙሕ ዕድላት ብድሕሪኡ ናይ 2008 ከዓ ዝበዝሕ ሰብ ኢሉ ብሞርጌጅ ይወሃብ ነይሩ ወላ ስራሕ ዘይብሉ ሞርጌጅ ይወሃብ ብ1% ገለ ኣብ ትሽዑ ግዜ ከዓ ናይ ፋይናንሻል ክራሽ ዘጋጠመ ወይ ናይ ፋይናንሳዊ በዚ ናይ ሞርጌጅ ናይ ገዛ ክትገዝእ ከለካ ገለ ናይ ኣሜሪካ ስፔሲፊክሊ ማለት እዩ ኦፍ ኮርስ ናብ ዓለም ሙሉእ ከይዱ ክራሽ ኣጋጢሞ ብፍላይ ናይ ገዛውቲ ከባቢ 50 ሚእታዊት ጎዲል ነይሩ ቫልዩ 300 ሽየጥ ዝነበረ ገዛ 150 ክሽየጥ ጀሚሩ ብትሽዑ ግዜ ማለት እዩ ወይ ክትሸጣት ኣለካ ዝገዛእልካ ይትረክብ ነይሩ ብትሽዑ ግዜ ገዛ ስቶክ ማርኬት ከዓ ልክዕ ከምኡ ዋሪድዎ ነይሩ ጎዲልዎ ነይሩ ናይ 2020 ኣብዚ ትሪእዎ ዘለኹም ከዓ ኩልኩም ትፈልጥዎ ኢኹም ዝበዛሕኩም ፍሉ ጀሚርኩም ትኾኑ ዝበዛሕና ማለት እዩ ኮሮና ዘጋጠመሉ እዩ ኮሮና ክመፅእ እዩ ዝግምግሞ ሰብ የለን ባይደን ፈሊጡ ዲ ኣይደን ሃብ አይዲያ ግን ዝበዝሐ ሰብ ዳርጋ 99 ሚእታዊት ኣብ ዓለም ዘሎ ህዝቢ ኮሮና ክመፅእ ዝብል ገምጋም ሓሳባት ወላ ሓንቲ ይነበረን ሕጂ ከዓ ከምኡታት ክመፅእ ክእል እዩ ኦፍኮርስ እንተዘይኮይኑ ግን ወላ ክራሽ ተጋጠመ ብሕጂ ከባቢ 20 ሚእታዊት 30 ሚእታዊት ክጎድል እምበር ካብኡ ላዕሊ ናብ ዜሮ ዝኸደሉ ምክንያታት የለን ኦፍኮርስ ዜሮ ዝኸይድ ትካላት ክህልዋ ክእላየን ንኣብነት እዚ ብዙሕ ግዜ ተሓትኑ እዚ ናይ ረገቲ ናይ ኦኤምኪ ወላ ሓንቲ ኣታው ዘይብሎም ወይ ብዙሕ ዕዳታት እንተሃልዮም ክጠፍኡ ክእሉ እዮም በዓል ኤንቪዲያ ዶ በዓል ኣማዞን ዶ በዓል ጉግል ዶ በዓል ተስላ ዶ እዚአን ትካላት እዚአን ክጎድላ ክእላየን የስ ኦፍኮርስ ምክንያቱ ኣብ 2000 ተስላ ስቶክ ኣብ 2000 ክልተ ናብ ዝሪኢኹም ሞ ካብ ኦል ታይም ሃይ ዝበፅሐት ለካ 400 ናይ 75 ሚእታዊት ጎዲላ ነይራ የስ ኦፍ ኮርስ 75 ጎዲላ ነይራ ግን ተመሊሳ ወሲኻ ምክንያቱ ብዙሕ ገንዘብ ክህልዎ ምኽእል እዩ ብዙሕ ምዕባለታት ኣለዎም ኤላን ማስክ ክፅልዎ ኣለዎ ክትብል ትኽእል ኢኻ ንሳ ጥራይ ዘይኮነት ወላ ኣምፁ ደዚያ በዓል መታ ወይ ፌስቡክ እንተሪኢና ኣብ ትሽዑ ግዜ ወል 75 ሚእታዊት ክራሽ ኣጋጢሞ ነይሩ ማለት እዩ ከምዚ ከጋጥም ክእል ዲቴልኩም የስ ደቀኩም ክእል ይባይዘው ካብዚ ኦል ታይም ሃይ ላዕሊ ዝበፅሐትሉስ 2022 እዩ ክራሽ ኣጋጢሙሉ 76 75 ሚእታዊት ብድሕሪኡ ግን ካብኡ ተመሊሳ ኦልሬዲ 600 ከባቢ ወሲኻላ ስለዚ መዓስ ክጋጥሞ ክንፈልጦ ኣይንኽእልና ከይሰሳዕና ቀስ ብቐስ እንዳኸድና ትኸይድና ግን ኣይ ቲንክ ብዙሕ ፅልዋ ዘለዎ ኮይኑ ይስማዓኒ ስለዚ ሪሰርችን ከጋጥም ዲ ኦፍ ኮርስ ክጋጥም ይኽእል እዩ ዋላ 2023 ክጋጥም ይኽእል እዩ ንብሎ ነርና ኢና እስቲል ኣየጋጠመን ምግጣሙ ምምፅኡ ኣይተርፎን እዩ ምክንያቱ ኣብ ውሽጢ 10 ዓመት ሓንቲ ግዜ ክልተ ግዜ ሪሰርሽን ወይ ከዓ ቁጠባ ናይ ሓንቲ ሃገር 6 ወርሒ ኣከታቲሉ ዝጎድለሉ እዋን ማለት እዩ ኣብዚ ስፔሲፊክሊ ወይ ከዓ ብፍላይ ናይ ኣሜሪካ ንዛረባልና ስለዚ ቁጠባ ናይ ኣሜሪካ እቲ ጂዲፒ ወይ ግሮስ ዶሜስቲክ ፕሮዳክት ንብሎም ናቶም ኣታዊታት ወፃኢታት ኩሉ ኣብ ገምጋም ዘእቱ ማለት እዩ እንተዘይጎዲሉ ሪሴሽን ኣይኮነን 6 ወርሒ ተጎዲሉ ኣከታቲሉ ግን ሪሴሽን ኣጋጢሙ ኢና ንብሎ ስለዚ ሪሴሽን ከጋጥም ዲ እንተልኩም ንብዚ ትማሊ ካብቲ ዕዳጋ ፍሪሕዎ ዝነበረ ማለት እዩ ዋው አንቢሊቨብል ኣብዚ ትሪእዎ ታሃልይኹም ከባቢ ኣብዚ ክትሪኡ ትኽእሉ ኢኹም ኣብዚ ዘለኹ ኣብዚ ክትሪእዎ ትኽእሉ እንትኹፅል ትማሊ ከባቢ 5 ማርች ማለት ቅድሚ ትማሊ ዝኾን ዘሎ ከባቢ 38 ሚእታዊት ሪሰርችን ከጋጥም ዝብል ገምጋም ተዋሂቦ ነይሩ ኣብዚ ናይ ጋምብል ዝገብርሉ እንዲባይዘወይ ብሓፈሻ ግን ገምጋም ይሂበካ ደቂ ሰባት ይፈርሑ እዮም ዘለዉ ኣይኮኑን ገለኻት ዘርእየካ ኣብዚ ግዜ ዘሎ ሙድ ኮይኑ ዘሎ ማለት እዩ ሎሚ ግን ንእሽተይ ወሪዱ ከዓ ነይሩ ትማሊ ማለት እዩ ካብዚ 38 ናብ 31 ሚእታዊት ጎዲሉ ኦኬ ናብ 31 ሚእታዊት ጎዲሉ ሕጂ ከዓ 36 ሚእታዊት ሪሰርችን ከጋጥም ይበሃል ኣሎ ስለዚ ከም ዝበልኩም ካብ 20 ክሳብ 40 ሚእታዊት ከጋጥም ይኽእል እዩ ግን ኦልሬዲ ማርኬት ጎዲሉ ምስቲ ዘለዎ ብፍላይ በዓል ተስላ ክጎላ ከላያን 190 ትብፅሕ ንበላ ኣይትበፅሕና ዝብል እምነት ዘለዎም ክሳብ 200 ብፍላይ ኣነ 300 ክትበፅሕ ካብቶም ዝብሉ ዝነበሩ እዮም ምክንያቱ ትሕቲ 300 ብርክስ ከባቢ 5 ከላ ከባቢ 500 ብርኪ ክውንን
عدل تزوهابني زعينوت يبل نيره اوف كورس حدي معرخهم يكونن كغير خليت حساباتك حفشاو جن تحت 300 كتمص تخولتات الله عزب الامنات نيرني ابتشع غزيه مالتي جن زي كتفوت اخذ خليك انا بشعك اخذ كي تخليها سلازي بت قمقامي مسرت تسلا بز غزيه تحتي كمان 250 وعيلالهم 260 كباب لابز غزيه مثلا مالتي ناتا مهنياتات كلواي حفشاو زي ريسيشن كل ستوك ماركت صلوي جولد يترف ولا جولد اوف كورس زحاجو سيتي لوي تسلا يقدف انفيديا يقدف اس ام بي يقدف نقول نغرات كصلو خلي سلا 36 مئتاوي كم زلو غمغام يوهب له كل غزيه ግን كون አይኮን ምክንያቱም ዝበልኩኩም ኣብዚ 27% ነይሩ ጃንዋሪ 19 ጥር ማለት ሽዑ ግን ጎዲሉ ኦፍ ኮርስ ምስኣታዊታት 21% ሕጂ ከዓ 36% ሎ ከጋጥሞ ዲያ ከጋጥሞንስ ዝፈልጦ ሰብ ከም ዘለ ዘርኤና ዘሎ ኣብዚ ግዜ እዚ ማለት እዩ ስለዚ ከም ተጋጢሙ ክሳብ 20-30 ሚእታዊት ክራሽ ከጋጥሞ ኸዲ በዓል ናስዳክ ኢና ክንዛረብ ከለና ኣብዚ ግዜ እዚ ግን ከም ዝትሪእዎ ዘለኹም ናስዳክ ወይ ከዓ QQQ ወይ ከዓ ተን ሚእቲ ትካላት ናይ ቴክኖሎጂ ኢልና ንፅውዐን ከም በዓል ኣፕል ትሪእዎ ኣለኹም ከም በዓል ኣማዞን ከም በዓል ማይክሮሶፍት ከም በዓል ጉግል መታ ተስላ ኩለን እዚን ቴክኖሎጂ በዓል ኔትፍሊክስ ኣብዚ ኦራክል CRM እዚን በዓል ፓላንቲር እዚን ኩለን ትካላት ኣብ ገምጋማ እቲ ዝወስድ ማለት እዩ ኣብ ምንታይ ኣትዩ ኮሬክሽን ቴሪቶሪ ብሰንኪት ናይ ትሬድ ፖሊሲ ወይ ከዓ ናይ ኢምፖርት ካብ ቻይና ዝመጽእ ናይ ካናዳ ናብ ኣሜሪካ ዝመጽእ ካብ ሜክሲኮ ናብ ኣሜሪካ ዝመጽእ ድራግ ከም ዝኾን ገለ ዝብሎ ዘለዉ ብሰንኩ QQQ ወይ ከዓ ናስዳክ 100 ንመጀመርያ ግዜ ድሕሪ ክንደይ ማለት እዩ ኣብ ኮሬክሽን ቴሪቶሪ ወይ ከዓ ኮሬክሽን ጌራ ዝሓለፈ ኮሬክሽን ዝገበረትሉ ኣይ ሪመምበር ማዕሲ ነይሩ ዝክሮ ትኮንኩ ማለት እዩ እዚ ጁላይ ድዩ ወይ ጁላይ ከመን ይኮን ኣብቲ ድዩ ኣቶ was this said ማዕሲ ነይሩ anyway ናይ እያ ኣብዚ ነይሩ 13% ጎዲሉ እቲ ቀንዲ ምክንያታት ናይ ዝኻ እቲ ኣብ ናይ ጃፓን ዘጋጠመ እቲ ናይ ጃፓን ዘጋጠመ ናይ ካራንሲ ፀገማት ምስ ኣሜሪካ ክወዳደር ከሎ ንሱ ኣፀጊሞ ነይሩ ግዜ ማለት እዩ ስለዚ ኮሬክሽን መጀመርያ ግዜ ጌራላ 10 ሚእታዊት ማለት ብጣዕሚ ብዙሕ ውሕድ ኣይኮነን ኣብ ETF ብሓፈሻት ካልእ ዓይነት ቴክኖሎጂ ኢኮኖሚ ንሪኦ ግን ማዕረኸሙ ኣይጎደለን ማለት እዩ ስለዚ ዶናልድ ትራምፕ ኣብ ዘለኩም ኣሎ ብስእልናቱ ሚስተር ዶናልድ ትራምፕ ዕዳጋ ዘውርዶ ዘሎ ኣብዚ ግዜ እዚ ቀንዲ ምክንያት ንሱ ማለት እዩ ምክንያቱ ኮምፕሊትሊ እቲ ሲስተም ናይ ኣሜሪካ በት ዝነበረ ገዲፉ ብናቱ መገዲ ክወስዶ ዝብል ዘሎ ኣብዚ ግዜ እዚ ማለት እዩ ስለዚ ዶናልድ ትራምፕ እንታይ ኢሉ ሊትል ዲስተርባንስ ወይ ከዓ ንእሽተይ ረበሻ ወይ ላዕሊ ንታሕቲ ንስቶክ ማርኬት ክብል ኣገዳሲ እዩ ወይ ከዓ ኢትስ ኦኬ ፀገም ይብሉ ማስከ ጋጥም ንቡሪ ዝዓይነቱ ዘረባ ተዛሪቡ እዚ ግዜ እዚ ስለዚ እሱ ምስ በለ ዶናልድ ትራምፕ ምስ በለ ማለት እዩ ስቶክ ማርኬት ከዓ ፅልዋ ይገብሩ ኩሉ ግዜ ስለዚ ፕሬዚደንት ትራምፕ considered before a joint session of Congress that this new tariffs will cause a little disturbance يعني ايش تيري باشا ማለት ስቶክ ማርኬት ንክጎድል ፅልዋ ክገብረሉ ከም ዝኽእል ሓፈሻው ዝዛረብ ዘሎ እትቀንዲ ምክንያታት the remarks came after the stock market ንክልተ መዓልቲ ኣከታቲሉ ምስ ወረደ ብድሕሪኡ 25% ታሪፍ ኣብ ካናዳን ሜክሲኮን ክወስድ እዩ ወይ ከዓ ዕለት ከምዚኣ ክጅመር እዩ ምስተባሃለ እዚ ዕዳጋታት ከምዚ ፅልዋ ገይሩ ከም ንፈልጦ ማለት እዩ ሰክሬታሪ ዝኾነ ከዓ ሎማ እንታይ ማለት probability will announce tariff compromise this ካናዳ እንተኾነ ግን ምስ ካናዳ ዝኾነ ክስታይ ክንገብር ኢና ዝብል ገምጋም ከዓ ሂቦም እዚ ኩሉ ዝገብሮ ዘሎ ክንደጋግሞ ኢና ከሰልችወኩም እዩ እቲ ናይ ታሪፍ ምክንያት ኣይንፈልጦን ኢና እቲ ናይ ታሪፍ ወይ ከዓ እቲ ናይ ግብሪ ካብ ቻይና ዝመፀ ድዩ ካብ ካናዳ ዝመፀ ድዩ ንብረት ሎሚ ከነኽፍሎም ኢና 15% ይብል ፅባሕ ከዓ ካልእ ዘረባ ዝዓይነቱ ይዛረብ ማለት እዩ ስለዚ እዚ ኩሉ ዕዳጋ ፅልዋ ክገብረሉ ይረአ ኣሎ ወይ ከዓ አንሰርተንቲ ይፈጥር ኣሎ ኣብ ዕዳጋ ማለት እዩ እንተኾነ ግን ሎሚ ፌደራል ሪዘርቭ ቸርማን ዝኾነ ወይ መራሕናቶም ዝኾነ ፓወል ጀሮም ፓወል ማለት እዩ እንታይ ኢልዎ we are not in a hurry ወይ ከዓ ዘህውኽ የብልናን እቲ ኢንተረስት ሬት ክንውስኸሉ ወይ ክነጉድለሉ ዘህውኽ የብልናን ክንፅበ ኢና ዕዳጋ ፅቡቕ እዩ ዘሎ ዕዳጋ ክብል ከለኹ ግን ኢኮኖሚ ኢናቶም ዝጎድዞም ናይ ስቶክ ማርኬት ኣይኮነን እቲ ሜይንሊ ኦፍኮርስ ፅልዋ ክህልዎ ወይ ብዝተፈላለየ መልክዓት እንተዘይኮይኑ ግን ስራሕ ዝሰኣኑ ሰባትን ኢንፍሌሽንን ከመይ ይኸይድ ከም ዘሎ እዮም ንዖም ቀንዲ ዘገድሶም ማለት እዩ رجعتي كم هي مثلك اوكي مصاكم يصحفوا اني كومنت سيكشن مصاكم يالو يري له ناجات سلازنا فدرال ريزيرف دحاني زلو انفليشن دحاني زلو يلو قطبا امريكا خا دحاني زلو سراح سانو سبات كا دحاني زلو قند سرحون كاسوم كومي بزح حساب سراح كيسن انفليشن كا على عقمنا خيكيد ناتهم تارجت سلازي ان امبلمنتري 4.1 زلو اس اوكي سو فار ساب حجي مالتي ግን አዳፕት ክገብሩ ምክንያቱ ዶናልድ ትራምፕ እንታይ ከም ዝገበረ ዕዳጋ ፅልዋ ክገብረሉ ብኡ መሰረት ከዓ غير ወይ ኾለ ማለት ስለዚ ኢንተረስት ሬት ዝመጽእ ዘሎ ዝቆርጸሉ ዕለት 11 አይ ሚን ሶሪ 11 መዓልቲ ናይቶም FOMC ሚቲንግ ህልዎሚ ክንሪኤና ብሓንሳብ ኮይና ወርሒ 6 ከም ትሪእዎ ዘለኹም ዳርጋ 80 ሚእታዊት ኢንተረስት ሬት ከጉድሉ ወይ ከዓ ክቆርጹ ከም ዝኾኑ ዝሕብር ዘሎ ኣጋጣሚ ኮይኑ ዕዳጋ
ወይ ኢኮኖሚ ጽቡቕ ተዘይኮይኑሎም ግን ወላ መይ ከማን ክቆርፁ ተኽእሎታት ኣለዎ ምክንያቱ 35 ሚእታዊት ዕድል ኣሎ መይ ወይ ከዓ ወርሒ 5 ኢንተረስት ሬት ክቆርፁ ኣብዛ ቀጻሊ ትመጽእ ዘላ ኢንተረስት ሬት ክቆርፁ ዘሎ ዕድላት ግን 3 ሚእታዊ ጥራይ ማለት ኣይቆርፁን እዮም ማለት እዩ ብተዘዋዋሪ ማለት እዩ እንታይ ከም ዝብሉ ግን ኦፍ ኮርስ ሓሳባት ክንሰምዑ ኢና ጽልዋ ክገብረሉ ስለ ዝኽእል ንሱ ካልእ ብዓይኒ ቢትኮይን እንተዝመጽእ ነይረ ብዚ ኣህዋት ናይ ክሪፕቶ ካረንሲ ብዙሕ ክስታይ ኣይገበረን ኣሎ ኣብዚ ግዜ እዚ 67 ኣላ ኣብዚ ግዜ እዚ ኦኬ ቮሊዩም እዚ 87 ትሸጥ ኣላ ኣብዚ 67 ዓበይ ከይደ 87,600 ተብላላ ግን እዚኣ ቢትኮይን ንብላ ዘለና ብጣዕሚ ቮላታይል እያ ትኾን ዘላ ላዕሊ ትኸይድ ታሕቲ ትኸይድ ላዕሊ ትኸይድ ኣብ ውሽጢ መዓልቲ ትሪእዎ ዘለኹም ኣብ ሰሙን ዝሪኦ ዘለኹ ማለት እዩ 94 ኣብዚ ታሕቲ 84 ነይራ ናብ 94 ከይዳ ናብ 82 ወሪዳ ናብ 92,000 ከይዳ ማለት 92,000 ማለት እዩ ፍሉይ ዝብል እምነት ኣለኒ ናብ 85 ከይዳ ናብ 9 ከይዳ ሕጂ ከዓ ናብ 86 ከይዳ 88 ከይዳ ሎሚ ጥራይ ኣብ ውሽጢ 2 ደቂቕ ናይ 1,000 ፕራይስ ወይ ከዓ ዋጋ ላዕልን ታሕቲ ከንትብል ሪአ ኣለኹ ማለት እዩ ስለዚ ዝተፈለጠ ነገር የለን ኣብ ምንታይ ከም ክትንቀቑ ዘለኩም ኣብዚ በዓል ዶጅ ዶ ኣብዚ በዓል ንኣሽቱ ትካላት ዘይንፈልጠን በዓል TRX ዶ ወይ በዓል ኣቫላንች ክትብሉ ከለኹም ቁሩብ ጥንቅቕ ክትብለኩም ኣብ ቢትኮይን ወይ ኣብተን ዕብይ ዝበላ ከተዋፍሩ እንተኽኢልኩም ግን ዳሓን ዝብል እምነት ኣለኒ ሶ እንታይ ከም ዝፅልዋ ገይሩሉ ዘሎ ዶናልድ ትራምፕ ሳይንስ ኤክስኪዩቲቭ ኦርደር ኢስታብሊሽን US ስትራቴጂክ ቢትኮይን ሪዘርቭ ኦኬ ቅድሚ ሕጂ ከም ስትራቴጂክ ሪዘርቭ ናይ ኣሜሪካ ጎልድ ወይ ከዓ ወርቂ እዮም ዝጥቀሙ ነይሩ ማለት ነቲ ኢኮኖሚ ሳፖርት ንምግባር ወይ ካብ ኢንፍሌሽን ንምክልኻል ወይ ኣብ ዝኾነ ፀገማት ከይጋጥሞም መን እዮም ዝጥቀሙ ነይሮም ወርቂ ጎልድ ማለት እዩ ኣብዚ ግዜ እዚ ከዓ ቢትኮይን እንታይ ተባሂላ ትፅዋዕ ዲጂታል ብኢንተርነት ዝኾነ ወርቂ ኢሎም እዮም ዝፅውዕዋ ምክንያቱ 21 ሚልዮን እየን ዘለዋና ስለዚ ማይን ክትገብር ወይ ከዓ ከተምፅእ ብቐሊሉ ኣይትኽእልን ኢኻ ስለዚ እዚ ቢትኮይን ዝብሎ ዘለኹ ከም ስትራቴጂክ ሪዘርቭ ንምሓዝ ክጥቀሙሉ እዮም ብምባል ዶናልድ ትራምፕ ተመሪፁ ኦፍ ኮርስ ካልእ ምክንያታት ነይርዎ ግን ክምረፅ ከሎ ንቢትኮይን ዝድግፉ መናእሰይ ከም ዘለዎ ፈሊጡ ምክንያቱ ናይ መናእሰይ ናይ ዝበዝሐ እንታይ ዝብል እምነት እዩ ወል ቢትኮይን ቀንዲ መሰረቱ ኣብ ኣሜሪካ ክንገብሮ ኢና እዩ ዝብል ነይሩ ምክንያቱ ናይ ባይደን ከም ኢኮኖሚ ስርዓት ማለት እዩ ስለዚ ቢትኮይን ሪዘርቭ ከም ዝገብር ሓበሬታ ሂብሎሚ ኦኬ እንተኾነ ግን ካብ ትፅቢትና ንታሕቲ ኮይኑ ወይ ከዓ ናይ ቢትኮይን ኣዋፈርቲ ወይ ናይ ክሪፕቶ ኣዋፈርቲ ካብ ትፅቢቶም ንታሕቲ ነይሩ ምክንያቱ ቢትኮይን ከም ሪዘርቭ ክንጥቀመሉ ኢና ክብል ከሎ ካብ መጀመርያ ቅድሚ ምምራፁ እኹል ሓበሬታ ይሃበን ነይሩ ቢትኮይን ክንገዝእ ኢና እዩ ዘምስል ነይሩ ኣብዚ ግዜ እዚ ግን እቲ ብስርቅን ካልእ መገድን ኣምፂእናዮ ዘለና ቢትኮይን ኣይንሸጦን ኢና ብታክስ ዝጠርነፍናዮ ገንዘብ ግን ቢትኮይን ኣይንገዝኣሉ ናዚ ዓይነት እዩ ዘረባ ዝኾን ዘሎ ብዚ ማለት እዩ ስለዚ ናይ ቢትኮይን ኣዋፈርቲ ከዓ ኦፍኮርስ ዕዳጋ ኣይፈተውዎን ክጎድር ኢና ብትሽዕ ግዜ ከምኡ ኢሉ ሓበሬታ ክመሓላለፍ ከሎ ማለት እዩ ስለዚ ዶናልድ ትራምፕ ዝፈረሞ ትእዛዝ ስትራቴጂክ ቢትኮይን ሪዘርቭ ንምግባር እዩ ቢትኮይን ንምውናን ወይ ከዓ ንምእካብ ማለት እዩ እቲ ናይ ናቱ ዝኾነ ዛር ኣብ ያሎ ዋይት ሃውስ ክሪፕቶ ኤንድ ኤአይ ሻርዲ ዛር እዩ ዝንበብ እዚ ባይ ዘ ወይ ኖት ሹር ዛር ራይቲንግ ተዘይተጋጊም ዛር ያ ሶ ናይ ዋይት ሃውስ ናይ ኤአይን ናይ አርቲፊሻል ኢንተሊጀንስ ናይ ክሪፕቶን መራሒ ወይ ከዓ ናይ ዶናልድ ትራምፕ ኣማኻሪ ዝዓይነቱ ማለት እዩ ሳክስ ዴቪድ ሳክስ ተባሂሉ ዝፅዋዕ ኣብ ጽሒፉ ሎሚ ፀብጻብ ዘመሓላለፎ እንታይ ኢሉ the reserve will be funded exclusively with the Bitcoin seized the criminal and civil forfeiture cases ቅድሚ ሕጂ ብሰረቕትን ብካልእ ነገራትን ዝመፀ ቢትኮይን ኢና እቲ ሪዘርቭ ፋንድ ክንገብሮ ወይ ክንሕዞ ኣይንሸጦና ንባል ብዝተኻልእ ኣዘራርባ ማለት እዩ ኢንሹሪንግ ዳት ታክስ ፓየርስ bear no financial burden ስለዚ እዚኦም ናይ ታክስ ፓየርስ ወይ ከዓ እቶም ታክስ ዝኸፍሉ ሰባት ናትኩም ገንዘብ ቢትኮይን ኣይንገዝኦና ምክንያቱ ኣይክወሓጠሎምን እዩ ምክንያቱ ኩሉ ሰብ ኣይኮነን ቢትኮይን ዝድግፍ ኦኬ ቢትኮይን ዜሮ ክትከውን እያ ዝብሉ ኣለዉ ቢትኮይን ላዕሊ ክትከይድ እያ ዝብሉ ኣለዉ ስለዚ ብዙሕ ረበሻ ክረኽቡ ስለዘይደልዩ ድዮም ወይ ቀሲሎም ድዮም ክገዝዎ ደልዮም ወይ ሃቭ ኖ ኣይድያ ግን ከም ዘይገዝኦም ሓበሬታ ሂቦም ዘለዉ እንታይ ዳ እቲ ጠርኒፎሞ ዝነበሩ ናይ ሰረቕትን ናይ ካልእ ነገራትን ግን ወል ኣይንሸጦን ኢና ከም ሪዘርቭ ከም መከላኸሊ ክንጥቀመሉ ኢና ስለዚ ቢትኮይን 100 ሓላ ሕጂ ሜቢ ድሕሪ 10 ዓመታት 1 ሚልዮን እንተበፂሑ እቲ ተረፍ ወይ ከዓ እቲ መክሰብ ዘሎ ናብ መን ከይዱ ኣሎ ናብ ዶናልድ ትራምፕ ወይ ናብ ኣሜሪካ ብሓፈሻ ምክንያቱ ትራምፕ እኳ ሽዑ ይኩሉን እንዲ ክኸውን ከም ዝኾነ ሓበሬታ ዝወሃብ ዘሎ ማለት እዩ So the order is it has also established a US digital asset stockpile managed by the Treasury Department to hold the confiscated cryptocurrency. ስለዚህ ከም በዓል ኢተሪየም ሜይንሊ ማለት እዩ ከም በዓል ሶላና ዝኣመሰላኻ ኦፍ ኮርስ ከም ሪዘርቭ ክትጥቀማሉ ምዃኑ እዮም ሓበሬታ ኣመሓላሊፎም ዘለዉ ስለዚ ከምዚ ዝብል ዜና መፅኡ ዌል ክሪፕቶ ክውስኽ ግምት ወሃቦ ነይሩ እንተኾነ ግን ከም ዝበልኩም ክገዝእ ስለዘይከኣለ ቢትኮይን ዌል ተመሊሱ ናብ ኮለሉ ይምለስ ኣሎ ናይ ሎሚ ጥራይ ፕራይስ እንተሪእና ሪኦ ዋው ዲስ ካብ 9
ናብ 85 ናብ ውሽጢ ሓደ መዓልቲ እዚ ንሓሙሽተ ተመሊሱ ላዕሊ ኸይዱ ናብ 88 ተመሊሱ ናብ 87 ተመሊሱ ናብ 9 ተመሊሱ ናብ 87 እዚ ናብ 87 ዝጎደለሉ ባይ ዘ ወይ ዶናልድ ትራምፕ ትእዛዝ ምስ ሃበ ከሎ ማለት እዩ ስለዚ እንታይ ዘርእየና ዘሎ ወል ኣብዚ እንታይ ኢና ንብልዋ ድኑ ስፔሲፊክ ንዓ ትኸውን ቃል patience ወይ ከዓ ዓቕሊ ማለት እዩ ዓቕሊ ክንገብር ተዘይክኢልና ብፍርሒ ወይ ብስስዐ ክንብላዕ ንኽእልና ኣብዚ ምክንያቱ ብዙሕ ሰባት እዮም ብዙሕ ዕዳ ወይ ለቨሬጅ ብምጥቃም ኣብዚ ይወፁ ይኣቱ ይፍትኑ ግን ኢስ ኖት ዳት ሲምፕል ማዕረኾም ቀሊል ኣይኮነ እንታይ ከጋጢሙ ስለ ዘይንፈልጦ ንዓና ዘድልየና ኣብዚ እንታይ እዩ ሎንግ ተርም ንሓደ ዓመት ከመይ ጌራ ኦል ታይም ካብቲ ጅምርካ ከመይ ጌራ ላዕሊ ታሕትን ኣሎ ትኽእሉ ይከነን ዝኸይድ ስለዚ ዓቐሊ ወይ ከዓ ንነዊሕ ዓመታት ክትሕዞ ተዘይክኢልካ ኣይ ቲንክ ምምራፅ ተመራፂ ምግዛእ ተመራፂ ኮይኑ ኣይስማዓንን እዩ ምክንያቱ እዚ ክሪፕቶ ብጣዕሚ ላዕልን ታሕትን ዝብል ይልክ ረክም ናይ በዓል ተስላ ናይ በዓል ኤንቪድያ ማለት እዩ ስለዚ እዚ ኩሉ ከምዚ ዝብል ሓበሬታታት መፅኢና ኣሎ ካልእ ናይ ተስላ እያ ከምፃልኩም ኣሕዋት ኦኬ ምክንያቱ ተስላ ካብተን ተሃሲን ዘለዋ ትካላት እያ ብዙሓት ከም ዘዋፍሩላ ከዓ ይፈልጥ እየ ብዙሓት ከም ተዋፍሩላ ፈልጥ እየ ኣብዚ ዓመት ጥራይ 31% ክትጎድል ርኢና ኣለና ባይ ዘ ወይ ዝበዛሕኩም ምርጫ ክበኩም ከለኹ እዚ ቢትኮይን ኣይሚን ተስላ 300 ትበፅሕ ዶ ክብል ከለኹስ ፍርቂ ነይርኩም ስለዚ 300 ይኮነን 260 ክትወርድ ርኢና ኣለና ውሽጢ ሓመት ኣብ ውሽጢ 2 ወርሒ 3 ወርሒ ማለት እዩ ስለዚ ካብ ትራምፕ ምስ ተመረፀ እዚ ዝነበራ ዋጋ ከባቢ ኣብያ ነይራ ባይ ዘ ወይ ከባቢ 250 ዝነበረት ልክዕ ናብኡ ተመሊሰ ማለት እዩ እዚ ኩሉ ተመሪፃቶ ዝነበረት ወሲኻቶ ዝነበረት ትራምፕ ስለ ዝተመረፀ እምበር ብዙሕ መካይን ስለዝሸጡ ይኮነን ወይ ዝኾነ ለውጢ ስለዝመፀ ይኮነን ስለዚ ኣብቲ ድሓን ዝኾነ ፕራይስ ከም ዝኣተወት እዩ ዘርእየና ዘሎ ኣብዚ ግዜ እዚ ስቲል ክብርቲ ብፋንዳሜንታል ክረአ ከሎ ማለት እዩ ግን በቲ ዝሸጠና ሕልምታት ዶናልድ ትራምፕ ኤላን ማስክ ዝሸጠልና ዘሎ ሕልምታት ማለት ትራምፕ ብ100% ክትውስኻ ዝመፅ ዘሎ 5 ዓመታት እዚ ፉል ሰልፍ ድራይቪንግ ዝበሃል 800 በዓል ክትውንኖ እዚ ናይ ሁማኖይድ ሮቦቲክስ ንብሎ ናይ ገዛና ዝሰርሑና ሮቦት ዘለዎ ማለት እዩ ዳርጋ ብ10 ትሪልዮን 30 ትሪልዮን ክበፅሕ እዩ ዝብሎ ወል ናይ ዶናልድ ትራምፕ ኣይሚን ናይ ትራምፕ ጥራይ ወሰን ከዓ ናይ ኤላን ማስክ ሃብቲ ትሪእዎ ኣለኹም ከባቢ 151 ቢልዮን ኣብ ስቶክ ማርኬት ዝነበሩ ማለት ክራሽ ኣጋጢሞ ማለት እዩ ናይ ትራምፕ ናይ ዝጥራይ ማለት ምክንያቱ ከማና ስኻ ይውንን ብርቂ ዘሎ ስለዚ ተስላ ክትጎድል ከላ ናይ ኤላን ማስክ ሃብቲ ይጎድል ኣሎ ማለት እዩ በኻል ኣዘራርባ ማለት እዩ ስለዚ ከባቢ 151 ትሪልዮን ከም ዝጎደለ የርእየና ኣሎ ካብ መዓስ ካብቲ ኦል ታይም ሃይ 288 በፂሓቶ ዝነበረት ናብ 263 ክትወርድ ከላ ናብ ክንደይ ሚእታዊ ዝኹን ዘሎ ኣሕዋት ኣብዞ ትሪእዎ ትኽእሎም ሓፂፋትና ስለ ዘላ ኣብዚ ኣስትሪያ ኢንተል ትበሃል ኣይፀሓፈትለና እንድያ ባይ ዘ ወይ ኣይ ሪመምበር ኢት ኤኒዌይ ከባቢ 42 ሚእታዊት ንታሕቲ ጎዲሉ 42 ሚእታዊት ማለት 10,000 ዘዋፈርካያስ ዳርጋ 5,000 ጥራይ ተሪፉ ኣሎ ማለት ወይ 6,000 ወይ 5,800 ከባቢ ስለዚ ብጣዕሚ ብዙሕ እዩ ይርዳእኒ ዶላር ኮስት ኣቨሬጅ ምስ ትገብር ግን ኣብ ድሓን ዝኾነ ደረጃ ክኸውን ይኽእል እዩ ናትካ ኣቨሬጅ ክሳብ 350 እንተሃልዩ ኣይሚን ፌር ልዕሊ 480 ወይ 450 ገለ ዝገዛእኩሞ yes it's not it wasn't the right time ወይ ጽቡቕ ግዜ ኣይኮነን ነይሩ እንተኾነ ግን ከምዚ ብኸመይ ኢና ኩሉ ግዜ ዶላር ኮስት ኣቨሬጅ ንግበር ወይ ከዓ ዳይቨርሲፋይ ንግበር ነዛንቆ ንብል ማለት እዩ ስለዚ ኣጋጣሚ ኮይኑ ቴንሰረፍ ኣብዚ ካልእ ትካላት ከም በዓል ኮስኮ ወይ ዋልማርት ወይ ከም ኤንቪዲያ ዝኣመሰላ ወይ ፌስቡክ ዝኣመሰላ ምስ ተዋፍር ግን ማዕረፎም ኣይጎድልኒ ስለዚ ኣይናይ ሪስክ ትካላት ኢኻ ገዚእካ ዘለኻ ኣይናይ ሪስክ ዘይብሉ ትካላት ኢኻ ገዚእካ ዘለኻ ኩሉ ግዜ እንዳዛነቕካ ክትከይድ ከለኻ እምበር ዝበዝሕ ሰብ እንታይ ገብር ተስላ በቃ ኤላን ማስክ ስለ ዘሎ ተስላ ጥራይ ኦል ማይ ማኒ ወል ኩሉ ገንዘብ ካብ ሓንቲ ከተዋፍሮ ይትኽእልኒ ኣይ ቲንክ ኣብ ናይ ግሩፕ ናይ ወሳብ ዝሓፍሞ ብጣዕሚ ፅቡቕ የንብቦ እየ ኣብ ናይ ወሳብ ዘለና ሓንሳብ ማለት እዩ ሓሳባት ብፍላይ don't put all your eggs in one basket ወይ ከዓ ኩሉ እንቋቑሖ ሓሳብ ሓንቲ ክሳይ ተቐምጦ ትብል ኣብዚ ግዜ እዚ ከም መምሃሪ ክትኮነና ይግባእ ማለት እዩ ወል ሓደ መዓልቲ ክዓውተካ ክትብል ሓንቲ ጥራይ ስለ ዘዋፈርካ ዝበዝሐ ግዜ ዳርጋ 9 ሚእታዊት ግን ዝምረፅ ኣይኮነን ወይ ከዓ ኤክስትሪም ሪስክ ከም ትወስድ ከም ዘለካ ግምት ከኣትሎ ራይት ሶ ሰልችኩም ከሆኒ እዚኣ 3 ደቂቃ ኣሕዋት ብድሕሪኣ ዝረባ ኣለና ቢትኮይን ናይ ካልእ ነገራትና ኣለና ሓፈሻዊ ግን እዚኣ ከሪአኩም ደስ ምበለኒ ነይሩ ብዙሓት ኣቲኹም ኣለኹም ደንጊኹም ዝመፃኩም ድሓን እቲ ቪድዮ ሪከርድ ዝኾነ ላ ክትሪእዎ ትኽእሉ ኢኹም ሓፈሻዊ እዚኣ ከስማዕኩም ግን ደስ ምበለኒ ምክንያቱ ናይ ተስላ ዋፈርቲ ብዙሓት ስለ ዘለኹም ከም ክስታይ ክትኮነኩም ትኽእል እያ ከም መደፋፈሪ ወይ ከዓ ሓፈሻዊ ክስታይ ማለት እዩ
issues, but based on all of our survey work, we think only about less to some extent. እዚ ሓደ ካብቲኦም ንፉዓት ናይ ቡል ማርኬት ወይ ከዓ ናይ ቴክኖሎጂ ብፍላይ ፅቡቅ ኣፍርጦ ዘለዎ እዩ በዓል ኤንቪዲያ በዓል ተስላ በዓል ኣፕል በዓል ፓላንቲር ብፍላይ ፓላንቲር ትሑት ከላ ፅቡቅ ካብ ዝብሉ ዝነበሩ እስቲ ቱ ማች ሬስፔክት ናቱ ስፔሲፊክሊ ፀገም እንታይ ቴክኖሎጂ ጥራይ ዝዋፍር ከም ዝናትና ማለት እዩ ሓፈሻዊ ብዛዕባ ትራምፕ ብዛዕባ ናብ ትራምፕ ጥራይ ዝወስድና ዘሎ እዚ ግዜ እዚ እንታይ ክብሊ ብዛዕባ ኤላን ማስክ ንስማዕ ወይ ናይ ተስላ I think this sell-off is going to be an opportunity. I think years from now, it's a generational opportunity because it's my view. I get, in terms of all the frustration, noise, the Doge, the distractions, the brand issues, even some of the sales numbers that we've seen in Europe, China. I think it's going to be short-lived. I mean, my view is they have probably from a technology perspective, in terms of autonomous, in terms of the lower-cost vehicle, and where I see things over the next 12 to 18 months, I think they're actually going to go in to their biggest part of their technology cycle that they've had, maybe forever, maybe in the last decade. Does that require Elon to distance himself from the brand or recommit himself to the brand? Look, I think this is one where I continue to believe the bet for the ages was Musk's bet on Trump. Because of autonomous, deregulatory, and I believe autonomous is worth ultimately $1 trillion alone to the ultimate story. From a brand perspective, look, we think about 10 to 15%. Maybe the sales declines. Anyway, تم إنجليزي شجرنا نقولنا ده على 5 ميزات. زبل إمنا تعلني عملنا تدلام الصورة خمسة خستايكون حفشون تايكم كم دلهم سمارك قبلكم يقولوا. Some of the brand issues, but based on all of our survey work, we think only about less than 5% of Tesla holders today, so Tesla owners, will ultimately think twice potentially from a brand perspective because of Musk. So that's still pretty limited relative to where I view actually the whole growth opportunity. What about the whole distraction? I mean, he's always had a lot of jobs and a lot of CEO roles, and so this has always been a constant question. But now that he's spending so much time in Washington with the president, working on Doge, does that make you wonder about who's running it? Yeah, look, we went through similar things when it came to Twitter X. I mean, we've gone through other situations as we've talked about. I believe this is something where 3-6 months from now, I think you'll see him a lot more dialed into Tesla in terms of as we go into FSD, as we go into autonomous. I also think, perception's reality, and I get that, but from all the work that we've done talking to people at Tesla, I actually think he is driving a lot of the bigger initiatives at Tesla, despite the view that he's basically 110% into Doge, and that's where all of his time is. Where do you come up with this 5% number? I only ask that in terms of people who might change because typically I think it's fair to say his customer has been sort of center left, let's say. They've been environmentally focused. Republicans perhaps not as much so, at least in certain parts, and so less likely to buy one. I don't know, the Journal today, the story, they cite a lot of people, it's anecdotal, saying I'm going to give it up at the end of the lease. Where do you come up with 5%? Yeah, I mean, for us, 1,000 Tesla owners, I mean, it's less than 5%. So you did a survey of 1,000 so to me, of 1,000 customers, less. And I could also tell you, this is something, as I've talked to others at dealerships, whether it's in Europe, what we've seen even in China and what I believe we're going to see in the U.S., I get the brand words. It is a dark time right now for Tesla bulls. But to me, it is not the time to head for the hills. This is actually the time to double down. The reason we add to the top picks was I think we look out 6, 12 months now. I think this is ultimately, the stock is a double. Right. Over but the next not on cars, though, right? Is it on Optimus? What's it on? I think 90% of the value is going to be autonomous and Optimus driven. I continue to, I think autonomous itself is worth more value than all of Tesla today. And I just think as we've gone through many periods, despite the frustration over the years, that has always been the opportunity. And I just think right now we are going into what could be actually the biggest golden path for Musk and Tesla, despite right now what feels like very like a white knuckle moment, just bad news after bad news. You're right. There have been those moments. Perfect. ተጠባቢሉ لكم ኣለኹ ታንኪ ተም እንግሊሽ ቁርባ ፀግን ከብለና ዝኽእል ክሳብ ሕጂ ዓቢ ጌርኩም ምፅባይኩም ሓፈሻዊ እንታይ ክብል ፀኒሑ ኣብ ወላ ብፅሑፍ ኣለኩም ፎሎ ክትገብሩ ትኽእሉ ኢኹም ኩሉ ግዜ ግን ተትፈልጡ ጥንቆቕ ዘለኩም ከምዚ ኣወንታዊ ጥራይ ዝዛረብ ክትወርድያ ገለገለ ዝብል ኣይብልኒ ዝበዝሐ ግዜ ማለት እዩ ኣብ ተስላ ዋፋሪ እዩ ስለዚ እንታይ ዝብል ነይሩ ቤዚክሊ ማለት እዩ
ናይ autonomous drive እተን ናይ መካይን ባዕለን self driving ዝገብራ ከም ናይ ጉግል ዝገብሮ ዘሎ ከባቢ 1 ትሪልዮን ማርኬት ካብ ይበጽሕ ተስላ ኣብዚ ግዜ እዚ ማርኬት ካብ ናታ ወይ ዕብየት ናታ 1 ትሪልዮን ከመ ናይ በጽሕ ዘሎ ትሕቲ 1 ትሪልዮን ዘሎ ስለዚ 1 ትሪልዮን ኣብ ዘሎ ኣብ ሓጽር ግዜ ዳብል ክኸውን ከም ዝኽእል ዘርኤና ዘሎ ብተወሳኺ mainly ዝበላ ማለት እዩ እዚ ትራምፕ ዝገብሮ ዘሎ ምስ ናይ መንግስቲ ምትሓሓዝ እዩ ኩሉ ኣብጽሕዋ ዘሎ ተስላ of course መካይን ብዙሕ ይሸጡን ኣለዉ ኣብ ናይ ኤውሮጳ ብዙሕ መካይን ክሸጡ ኣይፍቀዶምን ኣለዉ ብ50 ሚእታዊት ጎዲሉ ኣብ ቻይና ከምኡ ብዙሕ ነገራት ጽልዋ ገብረሉ መኪና ማለት እንተኾነ ግን እዚ ናይ ኢቪ ወይ ከዓ ኤሌክትሪክ እዚ ናይ AV ወይ ከዓ አውቶኖሚ ድራይቪንግ ዝበሃል ገለ ካብቲ mainly ስራሖም ክኸውን ስለዚ I think 90% of the value is going to be autonomous and Optimus driven. ስለዚ ዳርጋ 9 ሚእታዊት value ወይ ክብሪ ናይ ተስላ ኣብ ተስላ ክንዋፍር ከለና 9 ሚእታዊት ኣብ ምንታይ ዝተመርኮሰ እዩ ኣብ አውቶኖሚ ኣብተን ባዕለን ሶልፍ ድራይቪንግ ዝበሃላ ድሕሪ 3 ወርሒ ገለ ክጅምር ዝበሃል ኣሎ እቲ ሜይል ጽቡቕ ጌሩ ማለት እዩ እቲ ካልኣይ ከዓ of course እቲ ናይ ኦፕቲመስ ብሎ ዘለካ of course ባዕሉ ድሪቭን ዝኾነ ኦፕቲመስ ዘን ኣብ ገዛና ባዕሎም ክሰርሑና ዝኽእሉ ባምቡላታት ደም ገለ ንበሎም ማለት ስለዚ I think autonomous itself is was more value than all of Tesla today ስለዚ ልዕሊ ኣብዚ ግዜ ዘላቶ ክብሪ ናይ ተስላ ብልዕሊ ዕስፉ ክኸይድ ከም ዝኽእል ወይ ከዓ ልዕሊ ክኸይድ ከም ዝኽእል ዝገልጸና ዘሎ autonomous try easy and I think I just right now we are going into what could be actually the biggest golden path for Musk and Tesla ስለዚ እዚ ዘለና እዋን ወርቃዊ ዝኾነ ግዜ ወይ ከዓ መገዲ ከም ዝኾነ ሓበሬታ ዝህበና ዘሎ ስለዚ ሓበሬታ ስለዝበና ሓቂ ማለት ኣይኮነን in reality 250 ተስላ ክሪኣ ከለኹ it's a good price ኣነ ክሪኣ ከለኹ ማለት እዩ ኣነ ክሓስባ ከለኹ ጽቡቕ ፕራይስ እዩ 400 ጽቡቕ ፕራይስ ወይ ጽቡቕ ኣላ ኣይንብልን እየን ኣብዚ ግዜ እዚ 250 ግን in reality እሱ ስለዝበለ ጥራይ ኣይኮነን I think ወላ ኤላን ማስክ ባዕሉ ከም መጀመርያ ዝበለ እዩ ቅድሚ ዓመት 2 ዓመት ጀሚርካ ማለት እዩ እዚ ኦፕቲመስ ድሪቭን ዝብሎ ዘሎ ጥራይ ናይ ኦፕቲመስ ልዕሊ 10 ትሪልዮን ማርኬት ካብ ከምዝ ዝኽእል ገምጋም ዝወሃበሉ እዚ ገምጋም ሕልሚ ዘሎ ጋሪ ተቀይረን ክሳብ ሕጂ of course ግን ሕልሚ ተዘይኮን ነይሩ of course ተስላ ከባቢ 1,100 ብር ክምራእኒ ነርና ኣብዚ ግዜ ማለት እዩ ስለዚ ኩሉ ኣብ ተስላ ንዋፍሩ ኣይኮንኩን ዝብ ዘለኹ ኣብ ጽቡቕ ግዜ ዝሸጥኩም ኣለኹም ኮንግራቹሌሽን ሓፈሻው ግን I think it's not bad price ወይ ከዓ ጽቡቕ ዋጋ ሕማቕ ፕራይስ ኣይኮነን ዝብል እምነት ኣለና ስቲል ክጎድል ይኽእል ግን 42 ሚእታዊት ኦልሬዲ ተጎዲሉ ብሕጂ ልዕሊ እስማዓር ክንደይ ክጎድልና ኣብ ግምት ከተምዝወለና ኦኬ ስለዚ ተጎዲሉ ብሕጂ I think ከባቢ 20 ሚእታዊት ልዕሊኡ ግን ብዙሕ ክጎድል ተስቢት ኣይገብሩልኒ ኣነ 20 ሚእታዊት ከዓ ዶላር ኮስት ኣቨሬጅ ናገብርካ ክትጎድል ትኽእል እዩ ዝብል እምነት ኣለኒ ስለዚ 2 ዓመት 3 ዓመት ኣይሄድ ወይ ቀዲምና ክንሓስብ ከለና ኤላን ማስክ ኣብቲ ናይ መንግስቲ ዘለዎ ስራሓት ክጎድል እዩ ኣብ ኢኮኖሚ ክሰርሕ ክሳብ ሽዑ ማለት እዩ ስለዚ ንሱ ገዲፉ ድሕሪ 3 ወርሒ 4 ወርሒ ኣብ ተስላ ፎካስ ወይ ኣተኩርኡ ገይሩ ላዕሊ ከስቅላ ተስቢት ይግበር ናቱ ቀዳመይቲ ናታይ በቃ ናቱ ህይወት ያ ተስላ ስለዚ ላዕሊ ካብ ፀሓይ ዝብል እምነት ኣለኒ ኤላን ማስክ ክድግፎ እዩ I mean ዶናልድ ትራምፕ ክድግፎ እዩ ምክንያቱ ብሰንኪ ዶናልድ ትራምፕ እዩ ተመሪፁ ዘሎ ሓፈሻው ክንሪኢ ከለና اوكي بتوسخ باركليس لومي ناي كوين بيزن ناي روبين هودن حديان ويكا ابلوفين دبارات كلات ابي اس ام 500 كصمبرا قمت توهيبونالو حجك وهاب كنرينا اتنداني اتون واغان كنرينا سلازي كابكلتين كوين بيز مسكريبتو تتحازز مالتي روبين هودكا مس ستوك ماركتين كريبتوم كنغزالو نخل فلاير ناي يو اس ان انجلاند نخ حجه ميرا مالون كنت انت كلات كابتن ببزحي وسيخن زلو اينا بزح غزيزي اوكي سو ابلعليو كبكم زدلي حبريتان تحلي يتمالي ابلات ناي زلهم كأوريدي بزوم تمالي بكم يرى كل جزء زي جريد and fear and greed index لانس وعزلنا نفرحنا نايسس عندك سبات يسوس عليهم زلو يفرح يوم زلو حدا كابت زرقنا قصر مالتي سلازي تحت 5 ترينا وال شعي اخذ جزء زقبا كايز بال وارن بافت وي يعني لونج تيرم كنت ياخذها مالتي سلازي كباب 10 خري اخذنا ولا ريسيشن يقاطم يقاطم اي ثينك كم تبزحي كراش كقاطم يزبال زلو كقاطم يزبل امنت يبلين ስለዚህ ኤክስትሪም ግሪድ ከሎ ኣብዚ ኢኻ ትገዝእ ሰብ ክስስዕ ከሎ ንስኻት ሰብ ክፈርሕ ከሎ ንስኻት ስስዕ ሰብ ክስስዕ ከሎ ንስኻ ትጥንቀቕ ወይ ከዓ ትፈርሕ ይዞን ዘሎ ክስተ ስለዚ ከም መምሃር ክትኮን ደስ ብለኒ ኣብ ልዕሊኡ ግን where is it ሰበዳ ኸይዳ interesting ቀሪባን የረት ፊያ ማለት ነው ፀገም የለን ሼር ገብረልኩም ክሳብ ሽዑ ግን ንሕና ብትሕትታት እናርአና ከይደሞ ንዓኹም መምሃሪ ክትኮነኩም ትኽእል ኣብ ግዜ ሪሴሽን እንታይ ዕዳጋ ከመይ ከም ዝኸደ ገለ ሓሳባት ክንወሃበሉ ንኽእል ኢና ሓፈሻው ክንሪኢ ከለና ተስላ 0.3% ኔጌቲቭ ወይ ከዓ ኣሉታዊ ወዲኣ ስለዚ 260 ክትውድእ ንሪኢ ኣለና ኢንቪድያ ዌል ዳን ኦልሞስት 2% ኣብሳይድ ወሲኻ ውዒላ ምክንያቱ ኣብ ሎሚ እንተሪኢኹም ኣብ ከባቢ 100 ክንደይ በፂሓ ነይራ ከባቢ
حموش شارت 107 بس يعني راه بدحري يطرح حموش قرصن لعل وسيخه سلازي بتاع فولاتايل يزلو 130 140 150 جارانتي زي عينت خاطر تنزل لات كارات ابز جزيز مالتي كيو كوري خدنا قلت 74 بيزيس بوينتس وكا 0.74 ميتاويت نلعلي تر ابسايد وسيخه وعيلا نريالنا وكا ودي ماركت مالتي امازون 300 لا امازون كا خاطر كواليتي ستوكس مالتي سلازي تحت زبل ريسك وصيت قد حنز كون تر لكم اي ثينك امازون وود بي ذا تشويس امازون ممرصكم يرا حنت تكال بقى حنت تكال طراي مرص بقى ولا حنتي تكال ستوكس زي بلو تبرني probably امازون مرصكم يرا ناته ግን ገለ ሪስክ ዘለዎ ገለ قد حنز ዝኾነ ስለ ዝኾነ امازون يبلنا ኣብዚ ግዜ እዚ ሓንቲ ተካተ ዝመርጽ ነይረ ግን probably امازون would be a choice ወይ ካናቲ ኦፕሽን ምኾነት ነይራ ማለት እዩ ከም ዝበልኩም ኩሉ ግዜ ግን ሪስክ ትወስዶን ሪዋርድ ዝወሃበካን ምስ ዝተሓሓዘለካ ስለዚ ተስላ ኢንቪዲያ ገለ ካብቲና ዝበዝሐ ብርክታት ዘለኒ ኣብዚ ግዜ እዚ ከምብለኩም ግን ብዙሓት ትካላት ከም ዘለዋ ፈውጥያን ካለ ምሰን ዘዛንቀን አፕል 1.5% ወሲኻ ወል እዚ ኣይጎደለትና ኣላ ባይ ዘ ወይ أبلاي قول لتنا لا مايكروسوفت دقي ساعة لو تعرفنا متى تحت شو دشميتي تحت حموش شميت أنت بس هاي سو جود برايس شو دشميتي إكزاكت بس حني راح تزل على ناتا برايس كاتري هم كباب شو 400 بس حني راح لذي متى كابتن كواليتي ويكاد حنزونا ستوكس نبلا إيه يا مالتي لذي بس حكم تسلا أو فرتيهم ذلهم فلا تحسينا زلنا مالتي يعني بيدي 10 شو 400 وتراوس إني سوي جودي لازلا سو يعني كل تمع 3 مع 5 تقلي ناي تسلا جن قرب جزية كوسد تقولوታት ኣሎ كلكم ደስ ይብለኒ ካለ ብዙሕ ሕቶታት ይህልወኩም ኾን ሓንቀል ተፈቅጥፊና ክንወድኦ ክንፍትኒና ክቡራት ኣሕዋት ሙሲሕ ያ ታንኪ ዳኒ ላቭ ቸልሳዊ አርሰናላዊ በላምበር ከመይ ጌርካ ስቶክ ማርኬት ከም ትገዝእ ዝሕብር ቪድዮ ኣለካ ዲ ኣብ ዩቲዩብ የስ ኣለኒ ትሬዲንግ ቱ ዋን ኢልካ ፊደል ፋይናንስ ትሬዲንግ ቱ ዋን ኢልካ ተጽሒፍካ ትረኽቦ ትኽእል ወይ ታሕቲ ተወሪድካ ትረኽቦ ትኽእል أبي خطأمت 1 أوكي thank you ميري ستوك ماركت كم برتو حوي برعتي أوكي عندي I mean ستوك ماركت هيكون تسلا انفيديا يمكن خلينا نمبر ستوك ماركت I mean دهاني 10 مئتاوي تقول يلزلو اسم بكباب شدش شو 10 مئتاوي تقول يلزلو سلازي mainly تان تكنولوجي نزار بلن زلنا والعاقم من زشيت أزنا برا كم بعل روبين هودين كم بعل كوين بيزين مثالي of course كود لا خلوا خلنا موسيت تسلا دو مجزاء حايش ولا انفيديا كلتين I think كلتين زيادة أختلو طعم خبيدي I think كلتين would be choice I guess not a choice نكتين مرتين مهنا مالت كلتين مرت سيل كان لكن it's difficult تكال أوافير كارزل عودة خنتين أبنت AMD ويناس كل تسلا سيمي كوندكتور نتالي تسلا مرزق نير سيمي كوندكتور تزيل لو كان يرو كا of course هبتي أمرزقو لذي it's not easy كابكتين تراكت مرت حافظ شوقن yeah كلتين صبغين شيء تازلو كانت إفاقة ملأ شازبلا إنفيديا كاب تسلا مالتي جن زبز حقت ملأ شازبلا خا تسلا ملأ كلا حبشة دوخ حلفلو كحلفلنا أي واي نوت ده خوينا حلفلنا لا حلفلنا كومنت الكل حلفلنا تيلنا حلفلنا ها زبل كاي زغون الكا رجتي كمي مسلكا رجتي RGTI كريالكا ناي كوانتمي ولا حنتي أتاوي بلن سلزي ريسيشن كقاتمي نبلو زلنا مسقاتم قدامت رجتي RGTI so yeah كنت انقالنا ترى زبل I think 10% upside وسيها قاتامي short جيران يرت مالي قرب استيرخي بلن ير حفش أوجن I just ما سيح كدفرنا يقبعني is extreme volatile أنا بعد تسلا من 10 مئتات نخاب 21% ولا لا سلازي بزح كومنت اختبر له دخل نجار يكونن مهنياتو بور بعلال بميديا بقلت رايز دي بنزور مثل زغنة كنت أنا specific لحساب يقول زخد عن نجار يكونن مجزأنا مشات مسح كمالتي تتنقى طريقة بزخد ويتسعو dangerously سلام إلياس حونا إلياس كلاس أتيخايت فلنا خا زوم تعتلو إلياس مهنياتو زوم كم زلوا تفضلهم تمام أبلا زلوهم زوم حنت جزي أبصمون سنبت نقبلت زعبة أوبشن تمرت تحت نقولكم أوبشنز زعبة أوبشن أمريكا زلوهم في العمالتي سنبت كلنا تمرتي بزعبة كريبتو كارنس خا أتين كوار حكا بقى تعرفنا الله خنجمري ناس لذي يرجستر في جروب مستريو أبتنا كومنت سيكشن ويك ديسكريبشن الله تروح تخليهم مها صوفاي تحت 10 نصبيا إلكان يركا كمي تبل تحت 10 نصبيا إلى تحت 10 مسي أشعو أبجمد كأتوايز بنيرة خنجزاين يكون I think صبغ برايسي 10 تخلتك تجوزه أنت هنا جن أبعد تسلا زمرت كوني سمعنا ما هي بينها تطور نيرة يس أبزج زجن كل وريد زولا سلز نسخ أبجمد كأتلو قال لك كابتن زت أمتن زلوا خي أجن وينسا ويروبين هود كاب حديئن حنتي مجزي أي تلفن نزل إبنة على نوع إلى حدير ويكوين بيز كاب سلسين مالتي بالليل معناته ناي فاينانشال إندستري اللي أنا فاينانس
برهين من يزقاطاطرو زر ديجيتال علاقه وريدو يدي ديو اي مين سابلاي اند مان قربن طلبن اندي ግን دونالد ترامب يزلو ابز ግዜ ዘንቀሳቀሱ ዘሎ በቲ መልሐስን ገለ ነገር ማለት እዩ ናይ ታሪፍ ገለ برهين ሕጂ ትራምፕ ዛዕባ ቢትኮይን ይዛረብ ኣሎ every single second معلتاو يزارب يعرفني خا አይስልቹ አይዱ ባይደን ዳውላ ሓንቲ ይዛረብ ዝነበረ every single day ከምዚ አይብል የውርዶ ገለ ይብል ይዲው ክንደይ ማሃብቲሞ ሙሉ ባይዘው ይባል ንሱ ናይ ዶናልድ ትራምፕ ፋሚሊ ዘሎ ማኒፕሌት እናገበሩ ብዙሕም ስለዚ በኸም ኢና ሎንግ ተርም ነዋፍር ብዙሕ ግዜ حبشة تسلا I dropped invest in it may I see around 200 I don't think we see 200 actually vote ግበሩ ኢለኩም ነረ ክሪኤልኩም ዶ vote ግበሩ ኢለኩም ነረ እንደ ሚታውት በጽሕና ኣለና ሱሳን ሓደ ሚታውት ክትበጽሕ ዝብል እምነት ኣለኩም unbelievable እስከ ተጠው ከብለልኩም by the way ብዙሓት ኣለኩም ሼር ከባብ 7 ጥራይ ላይክ ኣለኩም sometimes I wonder ንምንታይ ማሲ is free ካብ 320 እሞ ከኣትኩም ዝወጻኩም ብዙሓት ነርኩም 7 ጥራይ ሰፖርት ላብ ምንታይ መጽዳ 300 ገለንዚ surprising okay by the way ከባቢ 300 ተስላ ናብ 200 ክትወርድ ያ ትብሉለኹም 39% ወይ 40% ከ ኣይትወርድን ያ ትብሉለኹም ኣነ ካብቶም ኣይትወርድን ያ ዝብለ ኣነ ካብታ 200 ተስላ ኣይንርአና ካብቶም 300 ክርአይና ባህልቲ እየ ነረ 200 ግን I don't think we'll see I think 250 ከባቢ ማርኬት ክምለስ እንተጀሚሩ ማለት እዩ ዝተሓተ ወይ ካብ ቦቶም ከይኮነ ኣይክተርፍኒ ናይ ተስላ ማለት እዩ ስለዚ ያ I think ዘይ ገዛካ ታሊኻ it's a good opportunity ጽቡቕ ዕድል ዝብል እምነት ኣለኒ ናትካ መጽናዕቲ ወሲኽካ ማለት እዩ what's the best ETF to buy I think QQQ is a good ETF the best can be S&P 500 QQQ ተመሳሳሊ ውጽኢት ከምጻልካ ይኽእል ቴክኖሎጂ ፎከስ ትገብር ትኾንካ ግን ናስዳክ 100 ማለት ያበ ያኸዘለኻ ያብና አይዲያ ግን ናስዳክ 100 I like it ካብ ክልቴን ሓንቲ ሰላም ዳን ከምዚ ሰዓት ኣይትጥፋእ እስከ ኣነናተይ ሕቶ ካለይ እስከ ተሞክሮ ኣብዚ ቢዝነስ ዝጸናሕካ ስለ ዝኾንካ ብጣዕሚ ቀኒሱ ኣሰንቢድና ኣብ ቀረባ እዋን እምበር ይመለስ ትግምት ዶ ኣጋጢሙ ይፈጥዋ ውሽጢ 5-6 ዓመታት 2022 ሕጂ ጋጢሙ ነይሩ በዓል ፌስቡክ 80 ገለን ዝሸጣ ዝነበራ ሕጂ 600-700 ኢልዋ በዓል ተስላ 100 ዝሸጣ ዝነበራ ሕጂ 250 ኣለዋ በዓል ኢንቪዲያ አይደኖ ክንደ ነይረን በዓል ኢንቪዲያ ማይ በ10ታት ነይረን ዝኾና ትጭ ግዜ ማለት ስለዚ yes it does happen ኩሉ ግዜ ጋጥሚ እንታይ ካ ትገብር ኩሉ ክስዕ ከሎ ሽዑ ክትገዝእ ትጅምር ማለት እዩ ኩሉ ተስላ ወይ ቢትኮይን ስለ ሰባህል ጀኩም ካትገዝእ እንታይ ዳ ቢትኮይን ወሪዳ ናብ ዜሮ ክትከይድያ ቢትኮይን ጠፊያ ከምዚ ክትከውን ያ ክበሃል ከሎ ዳስ ወን you become greedy ሽዑ ካ ዝግባእካ ዝብል እምነት ኣለኒ ናቲ ሓሳባት በተሞክሮ ዝረኸቡ ማለት እዩ ላይክ ነግበር ወሓዋት ላይክ ነግበር برهين ويلكم ثانك يو جوني برهين تدير مساوا دي خازلخ كندزي راص مساوا هو كينيا لو actually كينيا is like مساوا this time UK قال لميدنا زي افريقيا is too extremely hot yeah تخيل هارور كاب تعمي فتني استوعبك برهين انفيديا ان تسلا اتل ان انيمو نزيان زخ اساستوك بانغرن I think dollar cost average giver I think خاصدي كحس كل باش غار خونه غادي hold cash yes it's important قال percentage نبل نينا انا مجمريا يا حوات لايك نغبر يا تأمري نغاسي هاونا I bought Tesla to 13 and I didn't sell it 14 I because I had gained even me I gained a lot I didn't sell it but that's okay that's market that's عداقة so not average gets اتمنى سالنا اي كمان
أو سلست يا تانكي يا سمر أبري يا الله سوري ريا الله سوري جايز دم تغستاب كنا زاني حوا 100 أنت لا بخمي لا 100 كنا هارو جير لا الله ما يتنعها سوري جايز سوري يا بالانتير نايمني حد في الكانيرة ريا الله سمر أب تانكي لونار حاجة كاني يعني ولا ناتي أتقوليس أني رازب الأمنة هلني I think زي مايك تنك صبول كويات في أمثلني يا LUNR أب كندا روكيت لابيز مريض أزلوه أني لك تماساس هذه يعني تأخذ ديب كلات تأتديب تأخذ قدر كلات تأخذ زعينتي مهنياتو كلن أب تماساس هذه ناي سبيس industries لسر حكمت ناي سبيس إكس نيلان ماسك زلوه مالتي سلازي I think I like روكيت لاب قلبر كلني حفش شوقن بحسابين خلاص بالأمنة هذا زبز حق جزي مال ناي كاليت بالانتير حاجت كاني بدحري أحطه بالانتير كاب 125 ناب كندي أقول إذا زلا ناب 8 أقول إذا إذا خنا كباب الثلاثة 100 correction ويك درجة recession أتي أنا بلا مالتي سلازي يا I think كباب 5 تتورجلنا حق هذا مقنع مهنيته حنت خابتن زفوت ون ناي تكنولوجي ويك ناي سوفتوير تكالاتها تخونه جن it's just كبابي 7 برايس تو سيل ياتشي زلا 7 برايس تو سيل مالتك أحوات حنت بيت مقبخ تجزء كلها نسخة حنت بيت مقبخ تجزء كلها دمت حجي مسير لندي تقول لي خيكون سكها سكفنا اوكي حنت ريستورانت تجزء كلها بيت مقبي مالتي قرشي راي نعمه تأتو نسخة 7 قرش تخفل لها نعمه مالتي كتجزأس ب7 قرش تقرا لها وي 1 مليون راي ገንዘብ تأتوس 7 مليون هيبكا تجزأ لها مالتي سلازي قرب سيجس كبر زبلت كوينات تسمعني sometimes ግን ከም ስማዓካ ይኮነን ዕዳጋ ንዑ ከም ስማዕ ይዘኹን I choose Nvidia well done ጉዳይ ፓላንቲር ያ እናትከ እኔ ራዚያ ግብፃዊ ሰላም ንኹልኹም ሰላም ተባሃሉ ኩልኹም ፈጋን ሩጎን ታይ ማለት ይኸው ፈጋን have no idea what that means I think Tesla will reach bottom to أبتو كبابي كاب كتم يتن سلاسان كتم يتن حمسان زل كبابي I would say bottom is there برهن سلام كمي كاب زلو عز عداقا كور تقولو كمي تقمت I think ناتو كابو زحبري تحبوكم صنيحة مثلا ساعتهم I told last week Tesla going to 180 هنوك still 180 well done ولا خلتم يتن حمسان تماليسات صبو قميت كارلاقا مالتي يتن سمانيان that would be a dream حلم مخونة حافظ شاو anything can happen of stock market so well done meeting someone in Balka bro why don't you cooperate us to learn in your class this so you have no money أستطيع ورحي زي بالكار أما بمتى كتوافري خاتوفر خشوع not disrespect إحنا قصدي كونس نورحس شو منطقة شيء أستطيع إذا خف الله so شو منطقة شيء أستطيع كتكرر تزيك الكاس ولا اختمها رقم ترجمي بالمنات كتوافري تقني خمالتي أنا خحسب خلق I don't know ناتك على حسب تعليق I can share that's why I believe at least كمين مثلك محوات نمتى كتمهار ماسي صبغي فلتات على يس جن زيت تقوملت وين كاس تاني نمتى خمو كتب له سلازس that's how I see it عسلت أسيس كله زبز حساب زكاتها سالوز بالإمنة تعلني ورح مالتي برهين روبيت بانك متقام كميتريو يا روبين سلام يلان كتقام تخليها it's just بعد trading to one to زحسرة مجزء المشهد كتقوملت هذا بالإمنة تعلني give them reminder for like and subscribe yes like subscribe قبروا بزح غيركم كمان already 130 بس هنا still low مهنيا 300 تراي كاب جم اتينا زلنا حجي لايك زلو ግን still good MicroStrategy it depends on MSTR كمي كده صح it depends on Bitcoin to be honest I have good hope كاب 400 زعمت كرعنا زبل امنات علني it depends ግን Bitcoin حساب 7 تقدر تخيل somehow بقله which I don't believe I come الى امني well MicroStrategy قاعد تحت خلطة ميت خنرأي ناس بالأمنة تعلني سلازي أبزي أتأمن أبيتكوين كمية أمنة كايز ما زدت مالتي سلازي بتعمي على علينا عسرت عسرة ميت أو هذا ما عاد تنقص أصلا تكالي so just be careful كم هم زلب قمة أتيها بزعدة سلام دي أب دنمارك يزنبر تأتو دليس مخفال أبيني كمية جيرة خفل قالني كونتاكت جبرني من البعض كونتاكت جبرني ميل كامو قال لي ودي ياريتا يبقى برهنه قال ما قد خريق الكافتني كل جنزب كأوفير كاي تسأني كأبزي خمزي حجي جزية تاي تقبر أوكي كم حساب تاخد قبر تخليها نقابلنا 3 تكالات أوفير كان تسأني كا نقابلنا أبل تسلا إنفيديا 3 تكالات نبلن حنكم غيرنا مالتي 3 كواحد ندين حفل شوي أبل نت كبكة مالتي أبل بتاع موسيقى تسأني نات كأند إمنت جن أبي إنفيديا ويا تسلا تخوينو أبل شيء كات توافر تخليها
ስለዚ ተወሳኺ ካሽ ኣምፂእካ ተዋፍር ኣለኻ ማለት እዩ ስለዚ ዝተፈላለየ መልክዓት ክትጥቀም ትኽእል ኢኻ ኣይ ቲንክ ሓጋዚተ ተመኽሪ እንተተረዲኣትኩም ስለዚ ካብቶም ብዙሕ ዝወሰኻ ትካላት ኣውፂእካ ኣብተን 100% ትተኣማመነለን ትካላት ከተዋፍር ከለኻ ሓደ ካብቲ ኣማራፂታት እዩ ማለት እዩ ሚት ገይረ ፀኒሐ እያ 00 ኦኬ ድምፂ የለን ዋው ሶሪ كمي جيري واتساب كأتو فيلي أبناي أوكي لو مخصعفولكم أبناي يوتيوب كصعفولكم مسج أو خصعفولكم أبناي جروب توي كأتو حجي خصعفولكم يود مزبولكم خصعف زقبان يرد مالي أو بوست خجبر عندي أو أجوين جبر دمت يلا أو ميتد نهم أبزي ساعات زي إتن تسفاز اللون وي نخن جزء لن مكتكمل لا تولن الله هذا ما نات كاريس كيف فوتوني نات كفاينانشال ماسك ندمي تاوي جنزب كأخا أب ستوك ماركت أب ريل استيت أنت وافر بيزنس ديو فوتوس زي كده كم زغل هيكلني إنفيديا جن كابت I mean أنا أمازون جن كابت تحت زبالة ريسك زلوا يكا سبوق زي ختام زبلة زيت فلتوان كحجين أبن تواب SM 500 وي ناس داكون هدرك توافر تخليها How do you recommend about United Health? I have no idea. So be research I give الله خير لتاعنا. بين هات زربالله. Avocado lemon. Okay, أنا fruit برين ميت الله. Okay. SMCI. I have no idea SMCI. What happened to SMCI? SMCI كخمي كده لكم. أنا يوفر لاني لكم إذا تكادي ولا عسل تغش تبصح. ما تريسك غصد لك اللي حلف فيه ما قاعد يتجن fundamentally. It's just crazy. I see not explain أو handle قبل دخل يكون. زخانة ذات أمام النجاري بالليل مالتي دمس يلن بز زحسر وتمهر الله دوب كمي مزجبي كال بزح داني بزحت تمهرو كبابا حمش ميتي أبارات لنا كل ما يكون زاتو of course فيديو ريكورد زخون فيديو خري وخل يوم بركب 400 صفحة حمش نخون أبارات لنا أبتنا description هذه فيديو زخ مسألكم قليل أو جنك تكبر صدقهم تسلاك تميت كتبت صحيح أوكي يا possible أبو نازل لقطة 50 كتن 30 ده ناي حمش شدش 10% ندحري تتمل سمالتي so possibly bro why don't you cooperate as to learning okay I think I just answered that one. تسلاك تميتنا تبصيحة بالleverage مجزء واصله leverage أبز جزيزي it's just extremely risky yeah so I cannot recommend leverage نزيد فلت هون كمان برهين the tariff already started yeah ግን ካንስል ጌርና هم ዝጌርና እናበሉ ኮላ ቢሎም AMD ከመይ ከይዳ I don't know ተስፋ ቆሪጽ ኣብ AMD ካብ ብዙሕ ወጭ ኣውታ ይገብራና ኣለኹ somehow 100 ኣብቲ ከባቢ ኣኮለልቲ 96 ወሪዳ ነይራ መስለን ንቐኒያ well it's just weekly chart ክንሪኦ ከለና is bleeding to the downside ንታሕቲ ገጻት ወርድ ያ ዘላ so momentum ናታ ኔጌቲቭ ወይ ኣሉታዊ እዩ ዘሎ sorry برنا جاءتي قولي له على تسلم مفار كمي واي تمسكم رأي واضحا Lunar was crashed yesterday yeah Oklo wow Oklo لاتكا well done I think yeah I'm hesitating Oklo نبعلا it's just وفر يا بعد تسلا جلس لستوافر نبر كل بلانات علامات أصل نبر I think Oklo could be a good play من يعطوك ب 59 نوازيا it's a good nuclear energy كم زناي VST كم زناي فيسترا عينات مالتي سلزي smaller فيسترا يركم حسابها فيسترا توصلت واتوينكم كلتم إيد نبرتنا ب109 good price بس هذا لازم أكل خلك عقمية مسمي كوندكتور ستحازين of course نا electricity نا جرى لون دي 9 مئتاوي بسنك نا من نزخل هذا بسنك زنا سمي كوندكتور على انفيديا مالتي لازم انفيديا 10% كتوسخ كلا على الفيسترا على أكل 10% كتوسخ تثبيت نقبل لنا so yeah I think ما هذا زل أكون يسمعني ناتي حسابات مالتي Lunar بروخاتي هو تري تمرتي موساد صبغيو I lost like 30,000 because of Tesla I'm sorry Marathon Mara I don't know Mara is a crazy stock I think yeah هندبتنا كود 25 كي دخلت كالاتي عبز جزيزي 10 شلا كم سري وتركم تشارت وتري وتقولهم على خميس اللي تخمزون التكال تري وتريهم just look at this تحتي لعلي نع حموش غش شدش غش بحنت أو حتى الجزئيات مالها لسلازي كنت ملصق كلا مومنتم من تغيير قلت فعل على كي تخلى it's just a momentum ما توكير كاتري هتوفر لك I live in Dubai and I want to join your classes how can I join ab description لك آدم ab description نازي فيديو لك join كبر تخليها by the deep
يس كنديت ورد تخون أوي أبتينك أبتيك كلتم إثنين سالسان كلتم إثنين حمسان كباب زلوا دبوتا ميز بلو ماركت أنت مريسو ما يبسو كلا إكزيزيت كتري أخمان تخليها تخباب زلوا مالتي لازم is a good time to start at least ديبل كاتخوينو ولا تي 100 برك غازي أنت لك سنة 10 سالسات غازن أنت وريدا شو عندنا من الأكل وقت كي تخليها هم أوبشن مالتي and Bitcoin I think I talked about Bitcoin a lot already Bitcoin كتوسخها هذا عمد كتوسخها كم زبالكم كلش كسر وزغل انتايوت ناي تعريف ناي دونالد ترامب يزلو مالتي سلازي I believe at some point كسام 150 قال اخت بس حزب الامنه علني it's just at some point قبل غزي يعني 5% نلعب سايد نلعب مالتي trading to account كتكفت ناي قد ناشوناليتي ناي تا زلخايا هاجر ناشوناليتي زي كونه ورقت ناي زخونه نابنا ناي 5 عام ديو ناي كنت عام ديا دنو انت همزبلو بكم زلخاي فلتني ግን يا كم سدتني هون كتعد زخونه ورقت نحلي كان ابن صوت اكما كوا هذا كحطم كاخدي صراحه الكاخدي فورتينيت كميتريا فورتينيت is good انتايدي فورتينيت Fortinet is good. I think it's good. Gonna بعد تسلا would be better. I think it makes sense. كبعد Fortinet هذا جزيزي أبعد تسلا زمرت كوني سمع عنكم تقول. By the way كرمي ورحي أمنتاي كم توافر كمان عقلي يتقبلني يرو. مانياتو أما رأس إتات نسأني أنا كل خبيرون يرو. جن we have good opportunities. Good opportunities. أبو عدلات لنا. زبل إمنا تلني. عسرت أرسي كم بتروحوا أقول قلت إيه عسرت أرسي كفيل كاس هذا الشيء مخصب أيه زي حسب أنا exactly point. نظم أنا حديث كندي خفلهم ورحوا 15 حالف 4 علي 5 خفير لهم يرى سوسا خفلهم سو نمنتاي سوسا خفير لكم ما يبلوم ني اتليست تقوم لي زلخ ازي ستريم يارد زمهركم زلخ بز مالتي ورحوا 25 قرش خفل لي نمنتاي خفل له غنا يبلني معناته اتليست تي ناتي حسابات ناتي فلطت مسخم شير قبل له مالتي سلازي تاساوي سيت اكزاكتلي الشركه في الكاب بيزنس كنت شحت سرح بتوين كاست شي هاخذ كفله مالتي ناتي از فري نص ازبح ليلن ولا زي تويتر وي فيسبوك اللي نتقملو اتناتنا داتا حبريتها ايميل اللي قالي يشطوا ويب that's how they make money مالت داتا ورقاوي سلازي اب عالم نص ازبحال كم زي لها قرب قمت كناتو لنا بس حق زي ما 99 ميتر فورتينيت كميتريا how do you see SoFi is good entry still good not greedy SoFi I think تحت 10 تخطر يا وعيد لهم SoFi is good تحت 10 3 تبصي حزب الامنات نيرني ولا حتى تنكف كلان معناته زي حلف زشتكو 10 حدا خلي شيء ثاني 10 حدا 10 تخلتي ادنو افتخبا بخلي شيء ثاني شوعه تغلز غزاكوا شوعه شمونته مالتي سلازي تحت 10 3 is good جن ماركت نلعل خسقل انت جميرو is good دي سي او كادولا كوست افريج ناي SoFi ولا انا جن بركي بلينا SoFi if it makes sense سوبر مايكرو كمبيوتر I think مالجلكم يصللتي تكال برهين ريفولت بانك متقام if you can complain simply you don't understand it well enough if you can't explain it simply you don't understand it well enough I don't know إن من تايت كل سأله خمر I agree زعبان أنت يجن have no idea if you can explain simply إذا رجع جلالس أخبركم على ريحوات مساعد خوين كاملتي could be different مساعد خوين هاي نهبطه okay هايبرهين what about Bitcoin do I believe thanks نايور حكوا أجنجا كباي كلني مودة ثانية عمت جنيس برهين diversified نقبر نخل stock أنت تتفاليلنا اوكي سنبت ابال اتو ابس ناي زوم سنبت كمهركمي تيم ابال زلهم مالتي سلازي ابتشع غزي شرك غبرلكم كل غزي غبرلكم يبايزو سغم زلو يكون انفيديا كمي كونتات كبرحو انفيديا لومي غزيه كباب 108 وريدان يراب غزيه سو انا غزي انت 107 زي كون غزي اسمي 108 109 كلا خبابي مالتي قال بركتات غزي سو غزي اتلك سات ليك سي اندرستاند ردا كمال سلازي جود برايس بالامن سلازلني غزي انا حسب واغا ستيل جريديز تول غزي غنا يكون تو ما جي يكون كاتس اتليست 10 اساميتو غرفوت خليها كاش يونايتد هاز غرميسو سوري اي بركون سلام برينا بكندا موم كمي تريو موم وفرخت قبرلو كفالي بروكر ندي موم مالدي موم ايكون ناتينك تا بروكر تونزلا I think ناي ويل سيمبلن كوست تريدين كم زبولتيوم I don't know زي ام ريسيرش اغبركم الله سبيسيفيك نتريدينغ نتقوموا اليوم كم زمعات او غزي كاتوص غله صبو يم زموم تبلم زلها موم دي ولا موم نسوم انت خوينو مالتي تم بروكر انت زي كوين كن كوست تريدين سيمبل ويل ولا ويل سيمبلن
ጽቡቅ እዮም ዝብል እምነት ኣለኒ እዎ ሙሙ yes exactly ሙሙ ሕጂ ተረዲእ ከተማ መሰግራት እንተኛ ስለዚ ሙሙ yes ንትሬደርስ ይጥቀሙሉ እዮም ትሬድ ዝገብሩ ወይ ኦፕሽን ገለ ዝጥቀሙ ጀመርቲ ትኾንክን ግን ኮስት ትሬድ ወይ ከዓ ዌል ሲምፕል ክትመርፁ يحيش كوين يسمعني تسلا قتيلاتنا اللامو تسفا يلونا ده مثل كايس تسفا لنا always تسفا انتل كا ديستروير انتل كا كمان جري دي قدرة كم اي ام دي تمساسال عودي ام باي ذا واي ناي اي ام دي سراح ناي مني ناي انتل سراح معناته سي بي يوز بحال مين دي سراح مالتي انتل تراني راه كلام كامباني ابز غزي زغن اي ام دي برتي عموم سلازي I think it's just extremely risk كلا مرات تتكلكا بقى بتاع ريسك زوصلوا له وانا يكون بعد انتل بالامنات يزلني معناته بعد انفيديا بعد تسلا 10 3 4 400 تقول لنا انت الينس why do you want to go to Intel sleeping giant for 20 years 10 عامات ديكي سحلفاته Cardano I have no idea انا Cardano قام كبكا سهران مست 100 تغفلوا انت 10 تبزيحي ده عن صرفه مثلا انا قال لي نمبر جود بوينت يا هو تريدين توانتو اب امريكا يسرح نو يسرحني روبين هود قال لك اب كندا روبين هودي يا مومو كويست تريد ويل سيمبل اول جود especially ويل سيمبل كويست تريدين صبغه مومو خاني تريدين صبغه معناتها كذا كندا زلهم مالتي دمت انا مع سيف كذا يا حبتو كلامي ناتكا تكون which one do you prefer Nvidia or Tesla at this moment both فرق 50-50 there is no way I can choose one ስለስተحد زبل ريسك Nvidia لعل زبل وصيلكا تسلا so أزا نقطة بالكا تصلا يكون sometimes just حنت قمرت بتعمي extremely difficult تشغال هون غالي نابنت روبين هود او كوين بيز تيلكانس it's just extremely هون way so فايدو روبين هود قربا شغل زبلني بزغزي باي ذا واي روبين هود ولاس هود وسابين هود ابي اس ام 500 حد انكاتو انت باهل نيرا ስለዚህ هود اياتو تنبر موسخت نيرا كوين كابكتين حنتي انكاتو انت باهل نيرا كوين بيز اي وسختنا لا ابلوفين تالسيتي كاب سلستين منالبات ابلوفين اتيخت كونت اب اس ام 500 كاتوا تحامين ወይ كاتسمين ዝነበራት ካላት ማለት እዩ እስከ ፍሪልኩም ኣብ ትዊተር ገጽ ይከሪልኩም Robinhood is accepted into the S&P index in a few hours we see if both Nvidia portfolio goes green okay no I ወጽአትና አላ ክሳብ ሕጂ ኣይተዋሃበና ኣሎ ጸብጻብ ክርኤና ጽንሒና ከመይ ከም ዝኾነ ማለት እዩ grab yes grab is quality I think about 10 ቅርሺ ክንርኤና ዝብል እምነት ኣለና ድሕሪ ዓመት 2 ዓመት ማለት እዩ questions no Vistra حجي تجازأنا كمتري خمسة زبالكم انفيديا كتوست خاز بالامنات مسهلكا فيسترا سو جود برايس سو برايس يبزي زي فيسترا وي اوكلو او كنتين حدين مالتي 355 ابلات لكم حدثتي جوين زي قبركم تاليهم 10 قرشي لهم باوند 8 قرشي 19 خلابي مالتي بمخفل ابلات بمخان سنبت تمرت توسدو تخوليهم كاب استحتا حساب استعاله كريبتو كارنسي كال نغرات ناي غزاوتي كل عينه تمرتي كنوصلكم هنا بزلو مصزلو اوارح سلازي اب ديسكريبشن لكم جوين بمغبار ابلات كتكونوا تخوليهم فلتات توصلوا حفشه بزو مالتي تسلا كنديك تورد تخل لايك اكبر والله بليز 750 لهم لايك وحد جلو صاحب جايتين كابي 100 سنه لهم كتم يتسحب الوقت فيكم بليز سلام كبر حاو تسلا كنديك تورد كتن 40 كتن 30 نبت خبر يعني اتس نوت اكزاكتلي برايس جمجم كتبو اشغاري جيسس مريم افريقيا انت عينت بروك يسرح افريقيا انتراكتيف بروكر صراحه لكم ابز بزح انتراكتيف بروكر زبال بروكر يسرح افريقيا تهلكم ግን انا ابز ግዜ افريقيا ኣለኹ اي ثينك ቢዝነስ መኽፋት ወይ ካል ነገራት ዘዋጽኡ ሆይን ይሰማሐኒ ነተማ افريقيا ዘለዎም ሶ ጽቡቃታው ተሃልኩም ኦኬ ዘይብልኩም ኮይኑ ግን አይ ቲንክ ናትኩም ቢዝነሳትን ካልን ከተማሓድሩ ወይ ከተቡል ተፈቲንኩም ዝበለጸ ውጽኢታው ሆይን ይሰማሐኒ ኣብ افريقيا ዘለዎም ማለት Amazon Google Nvidia Tesla what do you think bring great companies I think at some point ክመለስ ያን ዝብል እምነት ኣለኒ ኩለን ማለት እዩ ስለዚህ ጉግል I don't know የብለኝ አማዞን የብለኝ ግን አማዞን I like Amazon specifically especially ማለት ነው Nvidia Tesla ኣለዋና ክልቲን Webull what is Webull Brain how do you recommend about it wow መልሲ እንደዚህ አይፈልጣኔ እንበር ማለሲ ናቱ ገምጋም ክህብ ማለት ኣብ ኩሉ ኾጽንዑ ይክልኒ of course United Health I know for the company ፈልጣየ ግን ቲናቱ ፋንዳሜንታል ቲ ኢንዱስትሪ ናቱ ገለግን ከምዚ ብዙሕ ኮሜንት ክገብረሉ ዝኽእል ኣይኮነን امبر سوري مور اب تكنولوجي ገለ ተኮይኑ
استيقبر أنا بيجي وي مسكب تستحاز بريتش and German defense and your space stocks كمي تجمجمن well كوسخين زبل جمجام يهلوني إذا جن بدونالد ترامب كملس يخلي أوكي باي ذا واي كابن تأكيا أب تمالي زرجح لكم يرى أبي إكس نصبق كده نزلوا مالتي شير قبر لكم هلا والله شير قبر لكم خلي معناته بالتعمين وسيخن بتعميم وسيخن مجمع رخصة جور ذا فيدل فاينانس تبل أب يوتيوب أب يوتيوب على نام سوري أب تويتر وإكس مالتي كيدكم فولوك جبروس قوليكم فيدل فاينانس أبو زرقي لكم يرى أوكي أبزن نهلواهم تريوان تهليهم نا يوروبيان نا يوروب نا أوروبا ديفنس ويك أنا يمكن لخال نا كينات نا جل سرحة تكالات كوس خاطر ينزر أزلوا SAAB تبعال نا سويدن كبابا 5 مئة توسيخة كابلت حدا ورحي حدا كتش 25 رانك جروب 87% نا جرماني هنسولد 100% توسيخة كالت تكالا 100% توسيخة نا إنجلاند BA 38% إزي أقدمي هذا نوع حاجة خمية كده نقرأ لكم خليه نا فرنسا 600 سلازي سلامنتين كم توسيخة زلوا Mr. Donald Trump بيزو إثيوبيا خستاي علونيم أوروبا علو نفسهم كلا خلوا تقولهم أسوارهم كخفت زلهم probably أبلوفين أتاخد كونت خليها بيزوي صح جوز أن دينيرو نسا أتاخد كونت خليها مهنا تخطو صغير على خبزي هودن تاني وسخنا الله سلازيه سلامن تاني وسخن زلوا عن تلكم زينات وار well because مغنياتو دونالد ترامب نفسهم قالوا أنا أسوار هيبكمني أنا جنزب هيبكمني أنا كلا خلوا لكمني راشة تتقيعتكم قدايا كون زعينتو حبري تسلا ذهبهم ويل بزح جنزبهم نسنك تجبروا له أبناء كويناتن أبناء أسوارن أو كات نجاراتن كوافرون جميرهم نسنك تجبر قلب تبزح وزخون نجاري خبري سلازي خبرة جميرنا له I think for the short period of time specific نحات إرجزي بفلة ندوس خاك لا يخلين مثل momentum زبل أمنا تعلني أنا جنزخوني exposure نبأ نورا حنتي بلي أبز جزية مالتي سبت أبناء تسلا مع عسل لو برهين TSLA earning dates انت الكابزي على اسران كلتن ور 4 على اسران كلتن ور 4 يزلنا قدمي ايغن اي ديليفر صبصاب كان ايغدن كلونا امبر earning تخوين ايغن على هم تقبل كاصنح كولت سلام شويت دونغي خمسي كامسلاني ابزي حجي اب تسلامو فار صبو كويني سمعني yes not too much yeah still اب امريكا بقليل كتغزالو تخيل انت يالو روبين هود برهين ابزي مودعتا عمت تسلا كندي تقمتا interesting ناي تسلا قمت يخيل مهنياتو nobody knows إلان ماسك انتا كقبريز فوتو سلازي إلان دونالد ترامب تخقات معين فوتانينا it's extremely difficult قن لعل 400 كان رأينا زبل امنات علني لعل 400 كان رأينا زبل امنات علني أنا سلزبال قوغن كقات معين مالتا يكون Adam, bro, when I click the membership link, it says that it's not available here. This content is not available in your country. I'm in Dubai. I don't know how to join. I think somehow contact Veronomo. أو تخوين أبزنا يوتيوب جد أبزنا يوتيوب join انتلكا أبالك تكون تخليها. أبنا يوتيوب كات تكون تخليها. أوكلو روبين هود فورتينت مرات أمو 1 2 3 سرعين. نايدين. واو. سمر أب مرات أمو 1 2 3 سرعين. واو. تريكي مهنياتو اسكت واقعي ماسي هود كندي على مخري أقدم مهنياتو I like هود روبين هود فتوى it's just على 4 على 3 جلس لزلات رايتي برايس بزازل وأسرع برايس سرعة أنت زخونيرة it's extremely risky جن كله تكلا زي باللي تزخونيرة well فورتينت مرز كنت حد زبالة ريسك لزلوا كله تكالات كم بعد تسلا كم بعد أمازون قلت جزء أنت نيرها أكلم مرزكو higher risk higher reward نخمرز مالتي so it's extremely difficult Fortinet of course Fortinet أبناء كستاي مالتي لازم سمر أبى think برتعز بلاتها تحطه برتعز بلاتها كفلين كم زبال قاعدين أكلو عبر ريسك عبر reward أنت دليها أوكي روبين هود نوح جزية كتحزات الليها روبين هود Fortinet كأ well أتناي software ناي cyber security زي بالكاتوين حجي مستي كهل زلك أو وفرتاتي وقرب صلوا حق قبل اللي تقدم بر
sometimes it becomes difficult. Sometimes ሰለስተን ግን ኳሊቲ ጽቡቃት ስቶክስ ያዝብል እምነት ኣለኒ ኦክሎ ግን ታዛ ዓብይ ሪስክ ዘለዎ አይኸበል ኦክሎ ኣብ ዩሮፕ ገንዘብና ተገበርና ዶ ይሓይሽ ወላስ ኢንቨስት I think it depends ኣብቲ ምንጽጻረት ዘለኻየ ሜሪ ዘለኻየ ዓዲ ከመይ ጠለብ እንታይ ዓይነት ቢዝነስ ካስከፍት ደሊኻ ቁርብ ጽልዋ ክገብሮ ለኽእል ግን ክልቲኡ ብሓንሳብ ዝኸይድ ኦኬ ዓቕምት ሃልየካ ቢዝነስ ኣዋፊርካ ከም ቢዝነስ ዝመጽእ የለን ውጽኢታዊ ማለት እዩ ባዕልኻ ስለትቆጻጸሮ ኣታዊታቱ ጽቡቕ እዩ 100% ንዓመት ከተምጻሉ ትኽእል ኢኻ ዕብየት ማለት እዩ ስለዚ ኣብ ዝኾነ ቦታ ቢዝነስ ይመርጽ ግን እቲ ናትካ ከባቢ ዘለዎ ንቢዝነስ ዝዕድም ድዩ እቲ ናትካ ቢዝነስ ፕላን ዘለኻ ጽቡቕ ገንዘብ ከምጽእ ዝኽእል እዩ እዚ ናትካ ኣብ ግምት ከኣቱ ይኽእል እዩ ክልቲኡ ግን ብሓንሳብ ከም ንሕና ከም ደቂ ሰባት ሰለስተ ነገራት ንመርጽ ዘለና ቢዝነስ ስቶክ ማርኬት ሪል ስቴት ገዛ ማለት እዩ ሰለስተ ከተማ ማለት ትኽእል ኮይንካ አሜዚንግ ጽቡቕ እንተዘይኮይነ ግን ክልተ ብዝተፈላለዩ መልክዓት እንትሒዝካ ከዓ ሓጋዚ ኮይኑ ይስማዓኒ ስፔሲፊክ ናይ ኤውሮጳ ናይ ኣፍሪቃ የስ ኣብ ቢዝነስ ይሓይሽ ኣብ ኤውሮጳ ግን ማሲ ስራሕ ትፈቱ ትኮይንካ እንዳሰራሕካ ክሳይ ክኾን ይኽእል ማለት እዩ ዋት ኣባውት ኦይል ኢትስ ኤክስትሪምሊ ዲፊካልት ናይ ኦይል ኣብዚ ግዜ እዚ ክትግምግሞ ትብኤነስ ግን ኢንፍሌሽን ክውስኽ እንተኮይኑ ካብቲ ኦይል ክውስኽ ማለት እዩ እዚ ናይ ኣፅዋር ኣብ ዩሮፕ ጽቡቕ ይቀንየን ሕጂ ይጎላ ኣለዋ እንታይ ይጸልይዎን ኣይሚን ቀልጢፉ ዝኸደ ክምለስ ከለኻ ቀልጢፉ ክምለስ ተቑለታት ኣሎ unlimited leverage ዘጻውተና ብሮከር ይህሉ ዶ unlimited leverage ይልካሉ እዩ ልዑል leverage ከጠቅመካ ዝኽእል ማለት ካሊ well I don't know option ዲኻ ጥቀም CFD ዲኻ ጥቀም I have no idea unlimited leverage ግን I don't think unlimited ዘሎ ኮይኑ ይስማዓኒ ኣበይኻ ዘላ ቦታ ክውስን ይኽእል ብሮከርስ ማዕረክ ክንደይ እዩ ዘተኣማምን well 99 ከም ባንክኻ ማለት እዩ ባንክኻ ማዕረክ ክንደይ ሚእታዊ ዘተኣማምን ንስኻ ካብ ግምት ክትእትዋ ዝግባእካ ሁድ ፎርቲኔት ኦክሎ ኦኬ Hood Fortinet Oklo yeah okay صبر thank you okay like نقبر أحوات please 350 لنا thank you so much بمساوكم بالبي إذا مسجنكم yeah قبل ما مدرك كلكم I think short week أحد الفيديوهات تقاط اللي ما كنت أني hopefully again قبل ما تزلوا سومن صبر فيديوهات ناي جذاب في اللي وين أفريقيا بزح يزلكم كم تسفى قبر no promise حلمي يزلوا 5 دونالد ترامب حلم سدلنا ومنشمو إيلون ماسك مالتي ብዙሕ ክንፈርሕ ይብልናን ብዙሕ ክንጭነቕ ይብልናን ዕዳጋ ይወርድ ይድይብ ራስ ኦኬ ብዙሕ ክንስስዕ ይብልናን ኩሉ ግዜ ከዓ እንታይ ክንስክር ኣለና ንነዊሕ ወይ ከዓ ንሎንግ ተርም ከመይ ከም ዝኸደ ኣብ ግምት ከነእትዎ ኣለና ናይ መወዳእታ ከሪኦኩም ዝደሊ ዝበዝሐ ሰብ ዝኸስረሉ ምክንያታት እዚ ፊር ኤንድ ግሪድ ኢንዴክስ ተባሂሉ ዝፅዋዕ ደቂ ሰባት ይፈርሑ እዮም ዘለዉ ይስስዑ ኣብ ስቶክ ማርኬት ዘርእየና ስለዚ ክፈርሑ ከለዉ ስቲል እናተመለሰት ትምለስ ኣላ ስለዚ ሓደ ካብቲ ዘርእየና ዘሎ ነገራት እዚ ስለዚ ታሕቲ ከም ዝወረደ ዕዳጋ ይርእየና ኣለዎ በዓል ተስላ ግን ሽዑ ኢኻ ንስኻ ተዋፍር ትጅምር እምበር ሰብኣይ ምስ ተሰቐረ ወይ ከዓ 80ታት ምስ ከደ ኣይኮነን ዕዳጋ ይወርድ ይጎድል وإلى حديرو لعلك خيدي تسبيس قبرلو سلازي كساف حجي مسايم تنحكم بالبنا مسقونكو تانكي أحوات سسناي نعم تانكي باي